ናብ ሕብረት ቤተ ክርስቲያን ብርሃን ሰማይ መጻኹም። እግዚኣብሔር ዝተመስገነ ይኹን። መዘምራን ድማ እግዚኣብሔር ይባረኽኩም። ጽቡቕ ናይ ኣምልኾ ግዜ ነይሩና። እግዚኣብሔር መመሊሱ ይባረኽኩም። ቀጺልና ናብ ቃል ኣምላኽ ክንሰግር ኢና። ብቓል ኣምላኽ ሎማዓንቲ ዘገልግለና ሓውና ጸጊት እዩ። ስለዚ ብሞራል ንቀበሎ። ሻሎም ህዝቢ ኣምላኽ፣ ከመይ ቀኒኹም? እንኳዕ ብሰላም ብደሓን ናብ ሕብረት ቅዱሳን ብሰላም መጻኹም። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ኣመስግንዎ ይብል ቃል ኣምላኽ። እዚ ጽቡቕ ናይ ኣምልኾ፣ ናይ መዝሙር፣ ናይ ምስጋና ግዜ ነይሩና። እግዚኣብሔር ይባርኩም መዘምራን፣ በረኸትና ኢኹም። እግዚኣብሔር ሲ ንቤቱ ይሓሊ እዩ። ካብ ፍልጠት ኣይኮነን፣ ካብ ክእለት ኣይኮነን፣ ካብ ብቕዓት ኣይኮነን። እግዚኣብሔር ንቤቱ ይሓሊ እዩ። እግዚኣብሔር ይመስገን። ምናልባት ዘይትፈልጡ ንኸይትህሉ ስመይ ከላልየኩም፣ ከምዚ ሓውና ዝበሎ ጸጊት በሃል፣ ኣባል ብርሃን ሰማይ ቤተክርስትያን እየ። በዓል ሓዳርን ኣቦ ሓደ ቆልዓን እየ። እግዚኣብሔር ይመስገን። እግዚኣብሔር ረዲእኒ ኣብ ቅድመኹም ገለ ኣምላኽ ኣብ ልበይ ዘቐመጦ ንዓኹም ከካፍል እዛ ዕድል እዚኣ ስለ ዝሃበኒ ንኣምላኽ ኣመስግኖ። ኣርእስቲ እቲ ጽሑፈይ ሂበዮ ዘለኹ ፈጺምካ ብምስዓብ ንኣምላኽ ዝርከብ፣ ካብ ኣምላኽ ዝርከብ ርስቲ ወይ ድማ ምውራስ እዩ ዝብል። ሓደ ጽሑፍ ከንብብ እሞ ተንሲእና ክንጸሊ ብፍቕሪ ጎይታ እቶም ትኽእሉ ሓፍ ክትብሉ ካብ ዘሎ። ኣብ ራእይ ዮሃንስ ምዕራፍ 21:5 ከም ዝብል ጽሑፍ ኣሎ። እቲ ኣብ ዝፋን እተቐመጠ ከኣ እንሆ ንኹሉ እሕድሶ ኣለኹ በለ። እዚ ቃል እዚ እሙንን ሓቅን እዩ እሞ ጸሓፍ በለኒ። ቀጺሉ ከኣ እዚ ክኸውን እዩ፣ ኣልፋን ኦሜጋን መጀመርታን መወዳእታን ኣነ፣ ኣነ ነዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ፣ ኣነ ኣምላኹ ክኾኖ፣ ንሱ ከኣ፣ ንሱ እውን ውሉደይ ክኾነኒ እዩ። ንጸሊ። ሃሌሉያ። እግዚኣብሔር ይመስገን፣ እግዚኣብሔር ይመስገን። ሃሌሉያ፣ ሃሌሉያ። መንፈስ ቅዱስ፣ መንፈስ ሓቂ፣ ኦ እግዚኣብሔር፣ ንዕድመካ ኣለና እግዚኣብሔር። ኦ እግዚኣብሔር፣ ንጽውዓካ ኣለና። ጸውዑኒ እሞ ኣነ ቀረባ እየ ዝበልካ እግዚኣብሔር፣ ኣብ ሕብረት ቅዱሳን ኣባይን ኣብ ኣሕዋተይን ሎሚ እንዓቑሮ ዝጠቕመና፣ ዘጸናንዐና፣ ዘሕውየና፣ ዝፍውሰና፣ ዘሳግረና፣ ስዒርና ድማ ክንወርስ ዘኽእለና ጸጋኻ ሎሚ ክልቀቕ። ኣብ ቃልካ ሓይሊ ኣሎ፣ ኣብ ቃልካ ፈውሲ ኣሎ፣ ኣብ ቃልካ ኩሉ ነገር ኣሎ እግዚኣብሔር። ሎሚ በዚ ቃል እዚ እግዚኣብሔር ኣቦ ኣብዚ ጉባኤ ገለ ነገር ክትገብር ንጽሊ ኣለና። ኣብ ውሽጥና ፍሉይ ነገር ክስምዓና ጎይታ፣ ናብቲ ቃል ብምልኣት ክነድህብ ጎይታ። እግዚኣብሔር ኣቦ ቃልካ ሓቂ እዩ። ቃልካ ሓቂ እዩ እግዚኣብሔር ኣቦ። ብቃል ሓቂ ድማ፣ በዚ ቃል እዚ ድማ ቅድሶም ከም ዝተጻሕፈ፣ በዚ ቃል እዚ ክትቅድሰና ጎይታ፣ ክትሕውየና ጎይታ፣ ጽዋዕና ክንፈልጥ፣ ጸጋና ክንፈልጥ፣ እግዚኣብሔር ኣቦ ነቲ ዝጸዋዕካልና ጽዋዓ፣ ነቲ ዘዳለኻልና ክብሪ ክንጥምት፣ ናብቲ ዓስቢ ዓዊ ክንጎይ፣ ኦ እግዚኣብሔር ብምልኣት መንፈስካ ክንድገፍ፣ ሎሚ ኣብ ዝፋን ጸጋኻ ክንቀርብ እግዚኣብሔር ኣቦ ክትድግፈና ንጽሊ ኣለና። እዚ ጉባኤ እዚ ንዓኻ ንህብ ኣለና። ኦ እግዚኣብሔር ኣቦ፣ ምልኣትካ መንፈስካ ኣብዚ ቤት ብምልኣት ይዕዘዝ ንብል ኣለና። እግዚኣብሔር ኣቦ፣ ሓለፋ ስምካ ንቃልካ ትተግሃሉ ኢኻ እሞ ቃልካ ህያው ይኹን። ስምካ ኣብ ዙርያና እግዚኣብሔር ኣቦ፣ መንፈስካ ኣብ ዙርያና ይዕሰል ንብል ኣለና። እግዚኣብሔር ኣቦ ተመስገን። ብምሕረት ስለ ትጥምተና ተመስገን። ጸዓትን ሓይልን ጸጋን ሂብካ ነቲ ህያው ዝኾነ ቃልካ ክንሰምዕ እግዚኣብሔር ረዲእኻና እምበር ካባና ኣይኮነን እሞ ተመስገን። እግዚኣብሔር ኣቦ ክብሪ ንስምካ ይኹን። ብሽም ተፍቅሮ ወድኻ የሱስ ክርስቶስ ስም። ኣሜን። እቲ ጽሑፍ ከምዚ ኣቐዲመ ዘንበብክዎ እቲ ኣርእስቲ ብዛዕባ ምውራስ ኮይኑ፣ ምውራስ ክንብል ከለና ክልተ ዓይነት ምውራስ እዩ ዘሎ። ኣምላኽ ይመስገን። እቲ ሓደ እንታይ ይብል ብዛዕባ ምውራስ እዚ፣ ንኣብነት ብስጋ ንሪኦ እንከለና ሲ፣ ኣቦኻን ኣደኻን ገለ ነገር የውርሱኻ። ርስቲ ገለ ነገር ሲ ንውሉዶም ይህቡ እዮም። ሃብቲ ክኸውን ይኽእል፣ ዝኾነ። ግን እስኻ ውሉድ ስለ ዝኾንካ ኢኻ ትወርሶ። እሳቶም ግን ጽዒሮምሉ እዮም፣ ደኺሞምሉ እዮም። ስለዚ ናብታ መንግስቲ ወዱ ኣእተወና፣ ኣብኡ ምድሓንና ማለት ሕድገት ሓጢኣት ኣለና ይብል። በቃ ብኸምኡ ብጸጋ ብእምነት ሲ የሱስ ክርስቶስ ርስቲ ይብልና፣ በቃ ዘለኣለማዊ ርስቲ። እዚ እንታይ እዩ ሕጂ? ንሕና ኣየበረከትናን። እንታይ ኢና ኣበርኪትና? ንሕና ዋላ ሓንቲ። ብእምነት ብጸጋ በቃ ብኸምኡ እምበር ካባኻትኩም ኣይኮነን ኢልና እዩ። ካባታትና ኣይኮነን፣ ዕድለኛታት ኢና። እግዚኣብሔር ይመስገን። እቲ ሓደ ርስቲ ዝበሃል ወይ ድማ እቲ ሓደ ትወርሶ ድማ ንስኻ ተበርክቶ ኣገልግሎት ኣሎ፣ ዕዮ ኣሎ። እስራኤል ክንወስድ ንኽእል ኢና። እስራኤል ካብ ግብጺ ምስ ወጸ፣ ኣምላኽ ነቲ ነቦታት ዝሃቦ ተስፋ ነይሩ። ተስፋ ቃል ነይሩ፣ ቃል ተስፋ። እሱ ድማ እንታይ እዩ ዝብል ነይሩ? ንኣብርሃም፣ ንኢሳቅ፣ ንያዕቆብ ዘርእኻ ከም ከዋኽብቲ ሰማይ ከብዝሖ እየ። ናብታ ማህደር ስመይ ኢለ ዝሓረኳ ምድሪ ድማ ከረስትዮ ንዘለኣለም ድማ ከውርሶ እየ ኢሉ ነይሩ። እዚ ቃል እዚ እግዚኣብሔር እሙን ስለ ዝኾነ ኣብ ሰዓቱን ኣብ ግዜኡን ድሕሪ 430 ዓመት ጫውጫውታ፣ ብኽያት፣ ባርነት ናይ ህዝቡ ምስ ሰምዐ እግዚኣብሔር ካብ ኢድ ፈርዖን ከውፅኦም ተበጊሱ ወፂኡ ወሪዱ ማለት እዩ። ስለዚ እግዚኣብሔር ይመስገን ኣምላኽ ንህዝቡ ካብ ፈርዖን ከውፅኦም ከሎ፣ እንታይ እዩ እቲ ዝገበሮ ነገር እንድሕር ደኣ ኢልና፣ ብሓይሊ ይውፅእዎም። ህዝቢ ኣምላኽ ሲ ካብ ፈርዖን ክላቐቑ ከለውስ ኣብ ቅድሚ ፈርዖን ሞጎስ ኣይኮኑን ረኺቦም፣ ወይ ተለሚኑ በጃኻ ተባሂሉ ኣይኮነን፣ ከይፈተወ እዩ ሰዲድዎም። እቲ በኹሪ ግብፂ ምስ ተወቕዐ ሲ ኣማራፂ የብሉን፣ ኪዱለይ ኪዱለይ ኢሉ። ስለምንታይ መስለኩም? እግዚኣብሔር ሲ እኳ ደኣ ልቡ ኣትሪርዎ፣ ልቢ ፈርዖን። ንምንታይ እዩ? ሓይሉ ኣብ ልዕሊ ኩሎም ነገሳትን ኣህዛብን ስሙ መታን ክፍለጥ። ፈርዖን ሽዑ ኣማራፂ ስለ ዘይብሉ ፈንይዎም፣ ግን ኣይተዋሕጠሉን። ምክንያቱ ሲ 600,000 ዝኣክል፣ ልዕሊኡ ዝኣክል ህዝቢ ሲ ባርነቱ ጥዒምዎ ዝነበረ ክለቆም ኣይኮነሉን። ስለዚ ስዒብዎም፣ ኣብ ባሕሪ ኤርትራ ድማ ሰጢሙ። ህዝቢ ኣምላኽ ግን ምስ ወፀ ብለይቲ ብዓንዲ ሓዊ፣ ብቐትሪ ድማ ብዓንዲ ደበና ተመሪሑ ነቲ ባሕሪ ምስ ሰገሮ፣ መቸም ባሕሪ ኤርትራ ክሰግሮ ከሎስ ብእምነት እዮም ሰጊሮሞ። ስለዚ ህዝቢ ኣምላኽ ኩሉ ኣማኒ እዩ ነይሩ። ምስ ወፁ ግን ድሕሪ 2 ወርሕን 3 ወርሒ፣ 2 ወርሕን 15 መዓልትን ይብል ኣብቲ ጽሑፍ፣ ኣብ ሲን ምስ በጽሑ ምጉርምራም ጀሚሩ። ጠሚና፣ ጸሚእና፣ ማይ መሪሩና፣ ከምዚ ኮይንና ክብሉ ጀሚሮም። ድሕሪ 2 ወርሕን ፈረቓን እዩ ዝብለኩም ዘሎ። እግዚኣብሔር ነቲ ዝገበረሎም ግብርታት ሲ ሽዑ ንሽዑ ረሲዖሞ ማለት እዩ። ኣብዚ ግን ፍሉያት ሰባት ነይሮም። ዝወረሱን ዘይወረሱን እንድዮም ዘለዉ። ኣብዚ እቶም ዝበዝሑ ኣይወረሱን፣ ክልተ ሰባት እዮም ወሪሶም። ብዘይካቶም ኣብ መገዲ ኣብ ምድረ በዳ ዝተወልዱ ህፃናት ገዲፍናስ ክልተ፣ ካብ ግብፂ ዝወፁስ ክልተ ሰባት፣ ንሳቶም ከም ንፈልጦም እያሱን ካሌብን እዮም። ሕጂ እስኪ ኣብቲ ጽሑፍ ንርኣዮ፣ ስለምንታይ እዮም ወሪሶም? ስለምንታይ እዮም ኣብ ጸላእቶም ስዒሮም? ኣብ ዘሁልቅ ምዕራፍ 32 11 ክሳብ 12 ከምዚ ይብል። ብጀካ ካሌብ ወዲ የፋኔ ቄኔዛውን ኢያሱ ወዲ ነዌን ንእግዚኣብሔር ፈጺሞም ስለ ዝሰዓብዎ፣ እዞም ካብ ግብጺ ዝደየቡ ሰባት ፈጺሞም ስለ ዘይሰዓቡኒ፣ ካብ ወዲ 20 ዓመት ንላዕሊ ዘለዉ ነታ ንኣብርሃም ንኢሳቅ ንያዕቆብ ከኣ ዝመሓልኩሎም ምድሪ ኣይክኣትዋን እዮም። እታ ሪዝን ይነግረና ኣሎ። ኩሎም ህዝቢ ኣምላኽ እዮም ነይሮም። ኩሎም ንኽወርሱ እዮም ተጸዊዖም። እግዚኣብሔር ሲ ምውዳቕ ምትራፍ ናይ ሓደ ሰብ ኣይደልን እዩ። ግን እቲ ዘይደሊኻዮ እንታይ ክገብረካ እዩ? ፈጺምካ ብምስዓብ ግን ክሳብ እቲ መፈጸምታ እግዚኣብሔር ከጀምረካ ከሎስ ከፈጽመካ ኢሉ እዩ ዘውጸካ። ስለዚ ምስ ኣውጽኦም ሓደ ክተርፍ ኣይደለየን። ግን ፍልልይ ነይሩ ኣብቲ ኣተሓሳስባ። እንታይ እሱ? እቶም 12 ሰባት ካብ ነፍሲ ወከፍ ነገድ ወከልቲ ክስልዩ ናብታ መሬት ምስ ኣተዉ ሲ፣ እቶም ክልተ ሰባት ማለት ካሌብን ኢያሱን ዝሃብዎ ጸብጻብን እቶም 10 ዝሃብዎ ጸብጻብን ሲ በበይኑ። ግን ሓደ ዓይነት እዮም ርእዮም እኮ። ኣብቲ ጸብጻብ ምስ መጹስ ካሌብን ኢያሱን ዝብልዎ ንኽእላ ኢና፣ ንድይባ ኢና፣ ክንስዕር ኢና፣ ክንወርስ ኢና ዝብል እዩ። እቶም ካልኦት ዝብልዎ ድማ ኣይንኽእልን ኢና፣ ኣይንስዕርን ኢና፣ ደቂ ዓናቕ ኣለዉ፣ ከተማታቶም ዝተዓርዳ ከተማታት እየን፣ ንሕና ኣብ ቅድሞም ከም ኣንበጣ ኢና። ተስፋ ዘቑርጽ እዩ ነይሩ። በቃ ንሳቶምሲ ንባዕሎም ተዓንቂፎምስ ነቲ ህዝቢ ዝዓንቀፍዎ ንሳቶም እዮም። እቲ ህዝብስ ኣብቲ ጽሑፍ ተርኢናዮስ ምሉእ ለይትስ ክበኪ ሓደረ እዩ ዝብለና። ንሕና ብሴፍ ክንውዳእ፣ ደቅናን ኣንስትናን ከኣ ክማረኹስ ናብዚ ምድርስ እንታይ ክትገብሩስ ኣምጺእኩምና እዩ። ክሳብ ክንድኡ ወሪዶም። ዳሕራይ ሓላቑ ሽማምንቲ መሪሖም ንኣሮን ንሙሴን ብዳርባ እምኒ ቀቲሎም ክኸዱ ተበጊሶም። ክብሪ ኣምላኽ ወሪዱ ደው ኢሎም። ግን ብሓሳብ ተመሊሶም እዮም። በቃ ወዲኦም እኮ ሓላቑ እኮ መሪጾም። ኣነ ዝገርመኒ ሲ ሕጂ ንኣብነት ሓላቑ መሪጾም ክምለሱ ከለውስ ብባሕሪ እዮም እኮ መጺኦም። እቲ ባሕሪ ከዓ እግዚኣብሔር መቒልዎ ክልተ። በየን ባሕሪ እዮም ይብል። ኣነ ሽዑ ከዓ መቐለልና ድዮም ክብሉ እንታይ ርኢኻ? ዕዉር ተኾንካ ዕዉር እዩ። ክኸፍእ መዓት እዩ። ንድሕሪት ግልጽ እንተ ኢልካ ትዓውር ኢኻ። ወላ ኣማኒ ኩን እየ ዝብል ዘለኹ። ባህሪ እዩ፣ በቃ ካራክተር እዩ። እግዚኣብሔር ሲ ጉዳዩስ ምስ ካራክተር እዩ፣ ምስ ባህሪ እዩ። እዚኦም ኩሎም እኮ ህዝቢ ኣምላኽ እዮም፣ ግን ኣብቲ ካራክተሮም ሲ በበይ ክልተ ሰባት ፈጺሞም ምስዓቡ፣ እቶም ካልኦት ከዓ ዘይሰዓቡ ነይሮም። እቲ ፈጺምካ ምስዓብ ሲ ኩሉ ግዜ ካብ ኣምላኽ ሓይሊ ስለ ትቕበል፣ ረድኤት ስለ ትቕበል ይኽእል እየ ጥራይ ኢኻ ትብል። ኣብነት ክነግረኩም፣ ኣብ ዘጸኣት ምዕራፍ 17፣ ዘጸኣት ምዕራፍ 17 ካብ ቁጽሪ 7። ካብ ቁጽሪ 8 ደሓን ከንብባ እታ ጽሕፍቲ ክምለሳ እያ እታ 7። ሽዑ ኣማሌቅ መጺኡ ምስ እስራኤል ኣብ ረፍዲም ተዋግአ። ሙሴ ድማ ንእያሱ፣ ሰባት ሕረየልና እሞ ወጺእካ ምስ ኣማሌቅ ተዋጋእ። ኣነ ጽባሕ በትሪ ኣምላኽ ኣብ ኢደይ ሒዘ ኣብ ርእሲ እቲ ኹርባ ደው ክብል እየ በሎ። እያሱ ኸኣ ከምቲ ሙሴ ዝበሎ ገበረ። ምስ ኣማሌቅ ከኣ ተዋግአ። ሙሴን ኣሮንን ሁርን ድማ ኣብ ርእሲ እቲ ኹርባ ደየቡ። ኮነ ከኣ ሙሴ ኢዱ ምስ ዘልዕል እስራኤል ይስዕር ነበረ ይብል እቲ ጽሑፍ ንታሕቲ ይወርድ። ሕጂ ኣነ ደልያ ዘለኹ እታ ጽሕፍቲ ሲ ኣብቲ ሽዑ ግዜ መጀመርታ እስራኤል ካብ ባሕሪ ምስ ሰገረ ምስ ወጸ ድሕሪ ገለ ኣዋርሕ እዩ ዝኸውን ዘሎ። ምጉርምራም ምስ ጀመረ ኣማሌቅ ሃንደበት መጺኡ እዩ ዘጥቅዖ ዘሎ። ሕጂ ምስ ኣማሌቅ ጉዳይ ኣይነበሮን እስራኤል፣ ይሓልፍ እዩ ነይሩ። ሕጂ ብድሕሪት መጺኡ ግን ነቶም ዝደኸሙን ኣረጋውያን ሽማግለታት ቆልዓ ሰበይቲ ወቒዕዎም። እንታይ ይመስለኩም? እንታይ እቲ ዕላማ እንተ ኢልኩም፣ ወላ ሓንቲ ጽቡቖም ስለ ዘይደሊ እዩ። ዓወቶም ስለ ዘይደሊ፣ ኣብ ባርነት ክነብሩ ህዝቢ ኣምላኽ ይደሊ እምበር ጉዳይ ኣይነበሮን፣ ኣይተንከፍዎን፣ ይሓልፉ እዮም ነይሮም። ኣማሌቅ ግን መጺኡ ንኽፍኣት ክወርሱ ስለ ዘይደሊ ኣሰናኺልዎም። ሕጂ ኣብዚ ሙሴ ሰንቢዱ እዩ። እንታይ እዩ ዝብል ዘሎ ኣብታ ጽሕፍቲ ሲ? ሽዑ ኣማሌቅ ምስ እስራኤል ምስ ተዋግአስ ሙሴስ ንእያሱ ጸዊዑ ሲ ቀልጥፍ ሰባት ሕረየልና ወጺእካ ተዋጋእ ምስ ኣማሌቅ ኢልዎ። ሕጂ ሕሰብዎ። ኣብ ባርነት ነይሮም ዘጸኣት ምዕራፍ 17 ወጺኦም፣ ሽዑ እዮም ወጺኦም። ምስ ወጹ ዝኾነ ነገር የብሎምን ህዝቢ ኣምላኽ። ማለት ሲ ኣብ ባርነት እዮም ነይሮም እምበር ተመኩሮ የለን፣ ናይ ኲናት የለን፣ ውግእ የለን። ንመን ኢኻ ሓሪ? እያሱ ግን ኣብዚ ረእይዎ። እቲ እቲ እሙንነቱ እየ ዝብለኩም። እቲ ሕራይ ምባል፣ ይኽእል እየ ምባል ሲ እንታይ ገይሩ? እያሱ ድማ ከምቲ ሙሴ ዝበሎ ገበረ ይብለና። ኣብቲ 13 ውርድ ተይልና ሕጂ እያሱ ንኣማሌቅን ነቶም ህዝቡን ብስሕለት ሴፍ ቀርደዶም ይብለና። ይኽእል እየ እንተልካስ እቲ ዝኽእል፣ ምኽንያቱ እግዚኣብሔር ዝገበረሉ ግብርታት ሲ ዘይርስዕ ሰብ እዩ ነይሩ። ኣብ ልቡ ዝዓቁር እዩ ነይሩ። ፈጺምካ ብምስዓብ እትረኽቦ ሓይሊ ኩሉ ግዜ ይኽእል ኢኻ ትብል። ኣነ ንመነመን እዩ መሪጹ ሽዑ፣ ከመይ ኢሉ እዩ ተዋጊኡ፣ ከመይ ኢሉ ስዒሩ ኣይፈልጥን። ግን ስዒርዎም። ዝኾነ ነገር ኣይነበሮን፣ ተመክሮ ኣይነበሮን። ሃንደበት እዩ ከማን ነይሩ እቲ መጥቃዕቲ። ግን በቃ እሙን እዩ ነይሩ። በቃ እሙንን ይኽእል እየ ዝብልን እዩ። ኩሉ ግዜ ኣብቲ ጽሑፍ ተሪእናዮ ብዛዕባ እያሱ። ሓንቲ ኣላ ሓፍትና ኣብዚ ቁሩብ ምስረልኩም ሲ ኣብ ባይብል ዲስካሽን ክንዘራረብ ከለናስ ብዛዕባ እሙንነት፣ ብዛዕባ እያሱ ኣምጺኣ ኣብነት ሂባትና ማለት እዩ። እቲ ኣነ ከማን ብዙሕ ኣይስተባህለሉን ነይረ። እንታይ ትብል? ሙሴ ሲ ናብቲ ኸረን እግዚኣብሔር ምስ ደየበ፣ ደበና ኣጎልበቦ፣ ክብሪ እግዚኣብሔር ወሪዱ ምስ ሽዑ 40 መዓልትን 40 ለይትን ኣብቲ ክብሪ ምስ ኣተወ ሲ ሙሴስ ኣይፍለጦን እዩ ነይሩ፣ ኣይርድኦን። ዘይክርድኦ ይኽእል እዩ። እቲ ህልውና ኣምላኽ ምስ ወረደካ ሲ ጠመኹ ጸማእኩ፣ በየን መዓልቲ በየን ሓሊፉስ ኣይርድኣካን እዩ። ከምቲ ጴጥሮስ ዝበሎ ኣብዚ ምንባር ንዓና ጽቡቕ እዩ። ኣይርድኣካን 40 መዓልቲ በየን ሓሊፉ፣ 40 ለይቲ በየን ሓሊፉ። ምኽንያቱ ፊት ንፊት ምስ እግዚኣብሔር ይዛረብ ስለ ዝነበረ መንፈስ ኣምላኽ ወሪዱ ንዕኡ ደስ ክብሎ ይኽእል እዩ። 40 መዓልቲ 40 ዓመት ኮይኑ ዝተሰምዖም ህዝቢ ኸኣ ነይሮም። ቀቢጾሞ፣ ተስፋ ቆሪጾም። ሙሴ እንታይ ከም ዝረኸቦ ኣይፈለጥናን፣ ስለዚ ቀቂድመና ዝኸዱ ኣማልኽቲ ግበረልና ኢሎም ንኣሮን ምስ ሃወኽዎ፣ ኣሮን ከኣ ድሌታቶም ከማልእ ካብ ፍርሓት ኣምላኽ ንዕኦም ፈሪሑ ምስኦም ዓልዩ ማለት እዩ። ሓደ እሙን ሰብ ነይሩ ኣብ እግሪ ኸረን ጽናሕ ዝተባህለ እያሱ። ሕጂ እያሱ ሲ 40 መዓልትን 40 ለይትን ሲ ኣብቲ እግሪ ኸረን ኣብኡ እዩ ጸኒሑ። ተስፋ ክቆርጽ ዝግብኦ ንሱ እዩ በይኑ እዩ። ግን እሙን እንድዩ። እሙንነቱ ኸኣ ፈጺምካ ብምስዓብ እዩ ዝርከብ። እሙን ክኸውን ኢልካስ እሙን ኣይትኸውንን ኢኻ። ምእዙዝ ክኸውን ኢልካስ ምእዙዝ ኣይትኸውንን ኢኻ። እቲ ፈጺምካ ምስዓብ ናብ ኣምላኽ ሲ ከምኡ ገብረካ እቲ ካራክተር ትለብሶ ከይተረድኣካስ ካልእ ሰብ ትኸውን። እያሱ ሕጂ ነዚ ካራክተር ስለ ዝለበሶ ኣብታ እግሪ ኸረን ኣብኣ ጸኒሕዎ። ተስፋ ኣይቆረጸን። ጎይታይ ክሳብ ዝመጽእ ኣብዚኣ እየ። እቲ እሙንነት ቀሊል ነገር ኣይኮነን። እግዚኣብሔር ይመስገን ማለት እንድሕር ደኣ እቲ ኣገልግሎትካ ሲ ዋላ ትሑት ዝመስል ኮይኑ እንታይ እዩ ዝብል ቃል ኣምላኽ? ኣብቲ ሒደት ተኣመነ ሲ ኣብ ብዙሕ ክሸመካ እዩ ዝብል ምሽ? ሕጂ ኣብታ ሒደት ምእማን እዩ። እቲ ኣገልግሎት ኣብ ቅድሚ ኣምላኽ ሲ ማዕረ እዩ። ግን ትእሙን ዲኻ? ከመይ ኢኻ ትእመን እዩ እቲ ዋና ነገር ማለት እዩ። ሓደ ኣሎ ምስክርነት ሰሚዐ ኣብ ኢትዮጵያ እዩ። ፓስተር ደሞዝ ዝበሃል ሲ ሕጂ ትፈልጥዎ ትኾኑ። ሕጂ ብዛዕባ ምስክርነቱ ክዛረብ ከሎስ መጀመርታ ሲ ኣብቲ ቤተክርስትያን ኣገልግሎት ክጅምር ከለኹ ሲ ዋርድያ ጀሚሩ ኣገልግሎት ናይታ ቤተክርስትያን ዋርድያ። ሕጂ ሰብሲ ኣምሊኹ ኣመስጊኑ ዘሚሩ ከይድ ከሎ ገዛስ ንሱ ነታ ቤተክርስትያን ይሕልዋ። እንታይ ማለት እዩ? እታ ቤተክርስትያን ዝነበራ ኩነታት ቦታ ውሑስ ስለ ዘይኮነ ኣቑሑት ቤተክርስትያን ኣሎ፣ ዝተፈላለዩ ነገር ኣሎ። ሕጂ ግን ኣብታ ኣገልግሎቱ ሲ እሙን ነይሩ። በቃ ኣነ በይነይ ክተርፍ ኩሎም እናኸዱ ኣይብልን እዩ። ኣገልግሎት ምዃና ይፈልጥ እንዲ በቃ ኣብኣ ተኣሚኑ ስለ ዝሰርሕ በቃ ኣብኣ ኮይኑ። ሕጂ ክምስክር ከሎ እንታይ እዩ ዝብል? ኣብዚ ኣነ ሲ ኣብዚ ሕጂ ዘለኽዎ ኣብዚ ሕጂ ግዜ ብጸጋ ኣዝዩ ሃብታም ዝኾነ ካውንስሊንግ በቃ ብጣዕሚ ደስ ዘብል ማሕበራዊ ዝኾነ ፍልጠት ብዛዕባ ሰብ ሓዳር፣ ብዛዕባ ደቂ ኣንስትዮ ዝተፈላለየ ነገር ሃብታም ዝኾነ ጸጋ ኣገልግሎት ይህብ፣ ናይ ጸጋ ኣገልግሎት ይህብ። በቃ ናይ ምኽሪ ጸጋ ኣለዎ ማለት እዩ። ኣነ ኣብዚ ክበጽሕ ኣይተጸበኽዎን ነይረ ይብል። ግን ከምዚ እዩ ነይሩ ኣገልግሎተይ። ኣምላኽሲ እንታይ ኣዳልዩልካ ኣሎ ኣይትፈልጥን። ተዳለወልካ ከም ዘሎ ግን ጥራይ ኣስተብህል። እንታይ ዝደሊ? እሙንነት። እጂ መምዘኒ ቅድሚ ኣምላኽ። ኣብቲ ዘለኻዮ ኣገልግሎት ሲ እሙን እንተኾይንካ ዘየገድስ እንታይ እዩ? ኣምላኽ ዘዳለወልካ ክብሪ ኣሎ። ስለምንታይ የምጽኦ ይመስለኩም? ኢያሱ ከም ዝብለኩም ዘለኹ ሲ ባርያ ሙሴ እየ ከይበለ ሌዋዊ ኮነ ካህን ኣይኮነ። ግን ኣብቲ ኣገልግሎቱ እሙን ስለ ዝነበረ ነቲ ን40 ዓመት ዝኾብለለ ህዝቢ እስኻ ኢኻ መሪሕካዮም ትኣቱ፣ እስኻ ኢኻ ተረስትዮም፣ እስኻ ኢኻ ተወርሶም ተባሂሉ ዓቢ ክብሪ ተቐቢሉ። ዱብ ካብ ታሕቲ ናብ ላዕሊ። እቲ ክብሪ እየ ዝብለኩም ዘለኹ፣ ሽመት ኣይኮነን፣ ግን እቲ ክብሪ ኣምላክ ክበካ ከሎ ክብሪ ሲ ቀሊል ነገር ኣይኮነን። እስኻ ኢኻ ተረስትዮም ተባሂሉ ማለት እዩ። ስለዚ ንሙሴ ሙሴ ኣትባዓዩ ንሱ እዩ ዘረስትዮም፣ ኣረስትይዎም ድማ። ካሌብ ተሪእናዮ ድማ ብዛዕባ ካሌብ ኣብ ዘሁልቅ ምዕራፍ 14:22 ከም ዝብል ጽሑፍ ኣሎ። ኩሎም እቶም ክብረይ ኣብ ግብጺ በረኻን ዝረኣይዎ ተኣምራት ዝረኣዩ ሰባት ድሮ 10 ሳዕ ፈተኑኒ፣ ቃለይ ከኣ ኣይሰምዑን። ነታ ነቦታቶም ዝመሓልኩሎም ምድሪ ከኣ ኣይኣትዋን፣ ካብቶም ዝነዓቑኒ እውን ሓደ እኳ ኣይሪኣን እዩ። ንባርያይ ካሌብ ግና ካልእ መንፈስ ስለ ዝነበሮ ፈጺሙ እውን ስለ ዝሰዓበኒ ናብታ ኣትይዋ ዝነበረ ሃገር ክኣቱ ዘርኡ እውን ክወርሳ እዩ። ካሌብ ድማ እቲ ናብ ኣምላኽ ፈጺምካ ምስዓብሲ ንሱ ጥራይ ኣይኮነን ወሪሱ፣ ወላ ንዘርኡስ ናብ ዘርኡ እውን ክወርስ ምዃኑ ተነጊሩ ማለት እዩ። ፈጺምካ ምስዓብሲ ወላ ንስድራ ቤትካ ዲኻ፣ ንዓሌትካ ዲኻ፣ ንበረኸት ኢኻ ትኸውን፣ ትወርሶም ማለት እዩ። ናብኡ ክመጽእ እየ ጽንሕ ኢለ። ሕጂ ኣብ ኢያሱ ምዕራፍ 14:10 ከዓ ብዛዕባ ካሌብ ክዛረብ ከሎ ፍሉይነት ናይ ካሌብ፣ ካሌብ ድሕሪ 45 ዓመት ኣብ ከነኣን ምስ ኣተዉ እንታይ ኢሉ ናብ ኢያሱ መጺኡ? እቲ ጽሑፍ ከምዚ ይብል፣ ሕጂ ድማ እንሆ እቲ እስራኤል ኣብ በረኻ ክመላለስ ከሎ እግዚኣብሄር ንሙሴ እዚ ቃል እዚ ካብ ዝነገሮ ከምዚ ዝበሎ፣ እግዚኣብሄር እዘን 45 ዓመት ብህይወት ኣጽንሓኒ። ሕጂ ኸኣ እንሆ ኣነ ሎሚ ወዲ 85 ዓመት ኮይነ ኣለኹ። ከምታ ሙሴ ክልእኸኒ መዓልቲ ሎሚ ከኣ ሓይለይ ከምኡ ኣሎ። ንውግእ ኮነ ንምውጻእ ኮነ ንምእታው ኮነ ሓይለይ ከምቲ ሽዑ ዝነበሮ ሓይለይ ከምኡ ኣሎ። ወዲ 85 ዓመት እንዲ፣ ወዲ 40 ዓመት ከሎ እዩ ሙሴ ልኢኽዎ ክስሊ። ሕጅስ እንታይ እዩ ዝብል ዘሎ? ዝተረፉ ነይሮም ዓናቃውያን ኣብ ኬብሮን። ሕጂ ወዲ 85 ዓመት ኣሎ። ሙሴ ሲ ንዓይ ክዛረበኒ እንከሎስ፣ እስኻ ዝወረስካዮ ርስቲ ንዓኻ ንዘርእኻ፣ ንስኻ ዝረገጽካዮ ምድርስ ንዓኻ ንዘርእኻን ክህበካ እየ ክብለኒ ከሎ እስኻ ምስክር ነይርካ ኢኻ። ስለዚ ሲ ክኸይድ ኣፋንወኒ ኢልዎ። ኢያሱ ድማ መረቖ እዩ ዝብል ኣብ ጽሑፍ፣ መረቖ። ሽዑ እግዚኣብሔር እንተፈትዩስ ነዞም ተሪፎም ዘሎ ዓናቃውያን ከባርሮም እኽእል እየ። ወዲ 85 ዓመት እንዲ፣ ልክዕ ከምቲ ሙሴ ክልእከኒ ከሎ ወዲ 40 ዓመት ዝነበርኩስ ሓይለይስ ከምኡ ኣሎ ኢሉ። በቃ ንምእታው ኮነ ንምውጻእ ኮነ ንምውግእ ከምኡ ኣሎ። በቃ ሽዑ ንዓናቃውያን ኣባሪሩ ኬብሮን ንዕኡን ንዘርኡን ርስቲ ኮይና። ወዲ 85 ዓመት ሲ ድሕሪ 45ስ ሓይለይ ከምኡ ኣሎ ክብል ከሎስ ካብ ምንታይ? ፈጺሙ እንዲ ስዒቡ ንኣምላኽ እንታይ ደኣ ክረክብ? ትዕንገል እኮ ኢኻ ስቕ ኢልካ ትወስድ። በቃ ሓይሊ እኮ ኢኻ ትወስድ። ፈጺምካ ክትስዕብ ከለኻ ሲ ትብዓት ኣሎ፣ ቅንዕና ኣሎ፣ ምእዙዝነት ኣሎ፣ ትሕትና ኣሎ፣ ይኽእል እየ ምባል ኣሎ፣ ክወርስ እየ ምባል ኣሎ። እዚ ባህሪ እዚ ትለብሶ ከይተረዳእካ ካልእ ሰብ ትኸውን። እታ ምስጢር ሕጂ ኣብዚኣ ትጠቓልል ኣላ። ፈጺምካ ናብ ኣምላኽ ምስዓብ በቃ። ዝተቖርመመ ልቢ ንኣምላኽ ኣይንሃቦ። ዝተሸርፈ ልቢ ንኣምላኽ ኣይንሃቦ። ተረፍ ኣይንሃቦ። ንኣምላኽና ሲ ፈጺምና ንስዓቦ። እቲ ልቢ እዩ ዝደልዮ እግዚኣብሔር። ኣምላኽ ክገርመኩም ጉዳይ ምስ ካራክተር ምስ ባህሪ እዩ። ንኣብነት ክወስደኩም ናይ ኣብነት ክበኩም ረሃብ ሲ፣ ረሃብ ካብ ኣህዛብ እያ ምሽ? ሕጂ ኣብቲ ጽሑፍ ሲ እንታይ ይብል? ኣብ ኢያሱ ምዕራፍ 2 ቁጽሪ 11 እንታይ ኢላ ንሳ? ከም ጽሑፍ እግዚኣብሔር ኣምላኩም ነቲ ኣብ ሰማይ ኣብ ላዕሊ ኣብ ምድሪ ኸኣ ኣብ ታሕቲ ኣምላኽ እዩ እሞ ምስ ሰማዕናዮ ልብና መኸኸ፣ ኣብ ቅድመኹም ድማ ትንፋስ ኣብ ሰብ ኣይቆመትን። ሕጂ ኸኣ በጃኹም ኣነ ምሕረት ካብ ገበርኩምለይ ንስኻትኩም ድማ ንቤት ኣቦይን ምሕረት ክትገብሩላ፣ ነቦይን ነደይን ነሕዋተይን ነሓተይን ድማ ዘለዎም ኩሉ ድማ ብህይወት ክትሓድግዎም፣ ነፍሳትና እውን ካብ ሞት ተድሕኑ ብእግዚኣብሔር መሓሉለይ፣ ርግጽ ምልክት ከ ሃቡኒ ኢላ። ሕጂ ካብ ኣህዛብ እያ እኮ እሳ። ህዝቢ ኣምላክ ኣብቲ ክኣትዉ ተቐሪቡ ኣሎ፣ ኣብ ሲና ኣሎ። ሕጂ ክስልዩ ዝኣተዉ ኢያሱ ዝለኣኾም ንሳ ብእምነት እያ ሓቢኣቶም። እንታይ ዓይነት ዋጋ ከፊላ? ምስቶም ናይ እምነት ኣቦታት ኣብ ዕብራውያን ምዕራፍ 11 ተጠቒሳ ኣላ። ካብ ኣህዛብ እሞ ኸዓ ጓል ኣንስተይቲ ምስቶም ናይ እምነት ኣቦታት ክትጥቀስ ቀሊል ነገር ኣይኮነን። ግን እንታይ ኣበርኪታ እንተኢልና፣ ረሃብ ነቶም ሰባት ክስልዩ ምስ ኣቐመጠቶም፣ ኣብቲ ሽዑ ግዜ ንጉስ ናይ ያሪኮ ሰባት ሰዲዱላ እዩ ክፍተሽ ገዝኣ። ዋጋ እያ ከፊላ። እንተ ተረኺቦምስ ኣይበለትን። ስለምንታይ መስለኩም? እቲ ኣብ ሰማይን ኣብ ምድርን ዘሎ ኣምላኽሲ ኣብ ልዕሊ ኣሞራውያን ነገስታት ዝገበረልኩም ሓገዝሲ ምስ ረኣናስ በቃ ልብና መኸኸ። ኣሚና እያ፣ እዛ ሰብ እዚኣስ ኣሚና እያ። ካብ ኣህዛብ እንድያ። ስለዚ ብርግጽ ከኣ ከም ትኣትዉ ስለ ዝፈልጥ ምልክት ሃቡኒ ኢላ። ማዕረ ክንደይ ተኣማሚና። ምልክት ሃቡኒ፣ ክትኣትዉ ኢኹም ብርግጽ፣ ንህይወተይን ንህይወት ኣቦይን ኣደይን ስድራ ቤተይን ድማ ምሕረት ክትገብሩስ ምልክት ሃቡኒ። ስለ ዝተኣማመነት እያ ምልክት ሃቡኒ ትብል ዘላ። እስራኤል ኣብ ምድረ በዳ ኮይኑሲ ኣይንኣቱን ኢና ይብል። ረሃብ ከኣ ክትኣትዉ ኢኹም ትብል። ኣይንስዕር ኢና፣ ክትስዕሩ ኢኹም። ምስ ካራክተር እዩ ጉዳይ እግዚኣብሔር። ወሪሳ ደወ ወሪሳ። እስራኤል እንታይ ኣለዎም መስለኩም? ብሓፈሻ ዋላ ሕጂ ንሕና ህዝቢ ኣምላኽ ኢና፣ ዘርኢ ኣብርሃም ኢና፣ ንስኻትኩም ኣህዛብ ኢኹም ይብለካ። ኣህዛብ ክነሳ እሳ ግን እግዚኣብሔር ነቲ ካራክተራ ነቲ እምነታ እንዲ ዝርኢ ኣድሒንዋ ኸኣ። ምስቶም ዝጠፍኡ ኣይጠፍአትን። ስለዚስ እቲ ናይ ህይወት እቲ ካራክተር እቲ ባህሪ እግዚኣብሔር የገድሶ እዩ። እሳቶም ተሪፎም ንሳ ግን ወሪሳ። ቀሊል ነገር ኣይኮነን። ስለዚ እቲ ምውራስ ዝርከብ ኩሉ ግዜ ውግእ ኣሎ። ውግእ ነይሩ እዩ። እቲ ውግእ ናይ እግዚኣብሔር እዩ ክገርመኩም። እሳቶም ነቲ እግዚኣብሔር ጸላእትኹም ኣብ ኢድኩም ኣሕሊፈ ሂበኩም እየ ክብሎም ከሎሲ ኣሜን ኢሎም ምእታውን ምውራስን እዩ ስርሖም። እቲ ምስዓርን እቲ ምውራስን ናተይን ናትኩምን እዩ። እቲ ውግእ ግን ናይ እግዚኣብሔር እዩ። ስለዚ ዋላ እንድሕር ደኣ ርኢናዮ ሲ ኣብ ኢያሱ ምዕራፍ 24:11 ከም ዝብል ቃል ኣሎ። ካብ 11 ከንብቦ እየ። ንዮርዳኖስ ተሳጊርኩም ድማ ናብ ያሪኮ ናብ ያሪኮ መጻእኩም እሞ፣ ሰብ ያሪኮ ኣሞራውያን፣ ፈረዛውያን፣ ከነዓናውያን፣ ሔታውያን፣ ጌርሳውያን፣ ሃዋውያን፣ ደቡሳውያን ምስ ተዋግኡኹም፣ ኣነ ኸኣ ንኣቶም ኣብ ኢድኩም ሃብክዎም። እታ ደልያ ዘለኹ ሕጂ ረእይዋ። ነቶም ክልተ ነገስታት ኣሞራውያን ድማ ኣብ ቅድመኹም ዝሰጎም ዕኮት ኣብ ቅድመኹም ሰደድኩ እምበር፣ ብሴፍካን ብቐስትኻን ኣይኮነን ይብል። ሕጂ ሲ እሳቶም ምስ ኣተዉ ናብቲ ከነኣን ሲ ብሓይልና ኢና ኣቲና ንኸይብሉ እግዚኣብሔር እቲ ዝገበሮ የፍልጦም ኣሎ። እቲ ውግእ ናይ እግዚኣብሔር እዩ ነይሩ። ሕሰብዎ እንዶ፣ እቶም እስራኤል ክኣቱ ከሎ ናብ ምድሪ ሲ ኣብቲ ሩባ ዮርዳኖስ ሲ እቶም ሌዋውያን ካህናት ቅድሚት መጺኦም ታቦት እግዚኣብሔር ሒዞም ተሰኪሞም ምስ መጹ ነቲ ማይ ምስ ተንከፍዎ እንታይ ኮይኑ? ደው ኢሉ። ስለዚ ሓሊፎም። ያሪኮ ሸውዓተ መዓልቲ ዘይሮሞ ፈሪሱ። ኩሉ ስራሕ ናይ እግዚኣብሔር እዩ። እቲ ውግእ ሲ ናይ እግዚኣብሔር እዩ ነይሩ። ንስኻ ግን እግዚኣብሔር ይገብር እዩ፣ ይኽእል እዩ፣ ከስዕር እዩ፣ ኣነ ድማ ክስዕር ክወርስ ይኽእል እየ ኢልካ ኣሜን ኢልካ ምእታው ናትካ ግደ እዩ። ስለዚ ድማ ወላ ሕጂ ኣብ ሓድሽ ኪዳን እንድሕር ደኣ ኮይኑ ኩሉ ግዜ እቲ ውግእ እግዚኣብሔር እዩ ዝዋግአልካ። ንስኻ ግን ከምቲ ኣብ ኤፌሶን ምዕራፍ 6 ዝብለና ማለት እዩ፣ ንስኻ ግን ብዘሎ ኣጽዋር ኣምላኽ ኣልዕሉ ይብለና። ኤፌሶን ምዕራፍ 1 እንድሕር ደኣ ጀሚርና ኣብ ሓድሽ ኪዳን፣ ኣብ ሓድሽ ኪዳን ይኣተኩረይ እቲ ርስቲ ዝበሃል ኣብ ሓድሽ ኪዳን ሲ ክንረኽቦ ዝግባኣና ርስትስ እንታይ እዩ? ብዛዕባ እቲ ዘለኣለማዊ ርስቲ ይኮንኩን ዝዛረብ ዘለኹ። ከምቲ እስራኤል ናብ ከነኣን ክኣቱ እንከሎ እንታይ ርስቲ ረኺቡ፣ እንታይ ወሪሱ እንተልና፣ ነታ መሬትን በረኸታን እዩ ወሪሱ። ኩሉ ግዜ ውግእ እንተሎ፣ ቅልስ እንተሎ፣ ሰዓርን ተሰዓርን ኣሎ። ንስሕና ግን ሰዓር ምሳና ስለ ዘሎስ ከም ንስዕር ፍሉጥ እዩ። ከም ንስዕር ሲ ፍሉጥ እዩ። ኣነ ኣይኮንኩን ዝብሎ ዘለኹ፣ ቃል እዩ ዝብሎ ዘሎ። ክትስዕር ምዃንካስ ፍሉጥ እዩ፣ ሰዓር ምሳኻ ኣሎ። ቅልስ ከ ኣሎ ዶ? ኩሉ ግዜ ኣሎ። ኤፌሶን ምዕራፍ 6፣ ኤፌሶን ክዛረቦም ከሎ ንሰብ ኤፌሶን ጳውሎስ እቲ ብጽሕንኦም ደረጃኦም ክብ ስለ ዝበለ ብዙሕ ምግላጽ ኣለዎ። ድሓር ኣብ መጠረሻ ስለ ዘሐጎስዎስ ብዛዕባ ሚሽን እዩ ነጊርዎም። እሱ ኸዓ ብዝተረፈ ብጎይታን ብጽንዓት ሓይሉን በርትዑ። ንምንታይ ትብርትዕ? ቅልስና ምስ ሕልቅነታት፣ ምስ ጸልማት መናፍስቲ ዓለም፣ ምስ እኩያት መናፍስቲ ኣብ ሰማያት እዩ እምበር ምስ ስጋን ደምን ኣይኮነን። ስለዚ ንፍሕሶ ሰይጣን ምቅዋም ምስ ነታን ክትክእሉ ብዘሎ ኣጽዋር ኣምላኽ እንታይ ግበሩ? ኣልዕሉ ይብል። ሕጂ ቅልስ ኣለካ እንተ ኢልካ ክስዕር ኣለካ፣ ሰዓር ምሳኻ ስለ ዘሎ። እንተ ስዒርካ ኸ? እንተ ስዒርካ ደኣ ገለ ክትወርስ ኣለካ እዩ ዝብል ዘለኹ ኣነ። ንሳቶም ምስ ሰዓሩ እንታይ እዮም ወሪሶም? እታ ምድርን በረኸታን። ንሕና ኸኣ ነቲ ሓለቓ ስልጣን ጨፍርኡን ክንስዕሮም ከለናሲ እንታይ ኢና ንወርስ? ሰባት ኢና ንወርስ ኣሕዋተይ። ሰባት እዮም ርስትና፣ ኣህዛብ እዮም ርስትና። ርስቲ ኣለና። ስቕ ኢልና ኣይኮናን ንዋጋእ። ከይትፍተን ጥራይ ኣይትዋጋእ። እቲ ድሕሪ መጋረጃ ዘሎ መንፈስ፣ ኣብቶም ዘይኣመንቲ ዓሪዱ ዘሎ መንፈስ፣ ብጸሎት ብኣጽዋር ኣምላኽ እንተ ተዋጊእናዮ፣ እንተ መስኪርና፣ ሽዑ እቶም ሰባት ንኽድሕኑ ቀረባ እዮም። መን እዩ ሒዝዎም ዘሎ ትብል? በቃ ኩሉ ግዜ ሲ ክንምስክር ከለና ሲ ብጸሎት ተጀሚርና እንታይ ዝብል ቃል ኣምላኽ? እቲ ዋና ቤት ከይተወቕዐ ሲ እቲ ኣብ ቤት ዘሎ ኣይትብዝብዝን ኢኻ። ሕጂ ዋና ቤት ክወቅዕ ኣለዎ። እዚ ድማ ብዘሎ ኣጽዋር ኣምላኽ ኣብ ልዕሊ ስልጣናት፣ ኣብ ልዕሊ ሕልቅነታት፣ ምስ ስጋን ደምን ኣይኮነን። እቲ ስጋን ደምን ሒዝዎ ዘሎ ሽዑ ክማረኽ እዩ። ሉቃስ ምዕራፍ 4 ከነንብቦ ኢና። ብዛዕባኡ 14 ከም ዝብል ቃል ኣሎ። ኢየሱስ ድማ ብሓይሊ መንፈስ ናብ ገሊላ ተመልሰ፣ ወሬኡ ኸኣ ኣብ ጎደቦ ዘሎ ዓድታት ተሰምዐ። ንሱ ኸኣ ኣብ ቤት ጸሎት መሃረ፣ ኩሎም እውን ይንእድዎ ነበሩ። ናብታ ዝዓበየላ ናብ ናዝሬት ከኣ መጸ፣ ብመዓልቲ ሰንበት ከኣ ከም ልማዱ ናብ ቤት ጸሎት ኣተወ። ከንብብ እውን ተንስአ፣ መጽሓፍ ነቢ ኢሳያስ ከኣ ሃብዎ። ነቲ መጽሓፍ እንተቐልዖ ኸኣ እዚ ተጻሕፈ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ሓራ ምውጻእ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ። እዚኣ ኣብ ኢሳያስ ምዕራፍ 61 1 ኣላ፣ ትፈልጥዋ ኢኹም። እዚኣ ኣጋጣሚ ይኮኑ ሂቦሞ እታ መጽሓፍ፣ ብዕላማ እዩ። ኣብቶም ዝሰምዑ ዝነበሩ ሲ ገለ ክፍጸም ዝተደለየ ነገር ነይሩ። ሕጂ መጽሓፍ ኢሳያስ ምስ ሃብዎ እዚኣ ቀሊሕዋ ማለት እዩ። ሕጂ እዚኣ ምስ ከንብበሎም ከሎስ ኣዒንቶም ናብኡ ይጥምታ ነበራ። ንሳቶም ኣይኮኑን ምሩኻት ነይሮም፣ ንሳቶም ግፉዓት ነይሮም፣ ወይ ጽድቂ ዝጸምኡ ዝነበሩ፣ ወይ ድማ ኣብዚ ሲ ንድኻታት ምብሳር ማለት ሲ እቶም ድኻታት ሲ ጽድቂ ዝጸምኡ እዮም። ብፁዓን እዮም ይብለና፣ ጽድቂ ዝደልዩ ዝነበሩ። ሕጂ እቲ ጽድቂ ዝህብ ባዕሉ መጺዎ፣ ባዕሉ መጺስ እንዳሰበኸሎም ኮይኑ ይመሓሩ ነይሮም፣ ይድሕኑ ነይሮም ማለት እዩ። ስለዚ እግዚኣብሔር ንኢየሱስ ክርስቶስ ንወዱ ናብዚ ዓለም ክሰዶ ከሎስ ክስቀል ጥራይ ኣይኮነን ልኢኽዎ እኮ። ቅድሚ ስቕለቱስ ብዙሕ ውዕለት እዩ ሰሪሑ፣ ብዙሕ ዕዮ እዩ ሰሪሑ። ሓደ ካብቲ ዕዮ እዚ እዩ። ንምሩኻት ምምላስ፣ ንድኻታት ምብሳር፣ ንግፉዓት ሓራ ምውጻእ። ሕርይቲ ዓመት ክሰብኽ፣ ሕርይቲ ዓመት ክሰብኽ ለኣኸኒ ኢሉ። እቲ ተልእኾስ ነይርዎ ማለት እዩ። ምሩኻት መን እዮም? ኣብ ትሕቲ ሓለቃ ስልጣን ነርና እንዲና። ምሩኻት ኢና እኮ ነርና ኣሕዋተይ። ሕጂ ምሩኻት ኣለዉ እየ ዝብል ዘለኹ ኣነ። ምሩኽ ክትመልስ ተኾንካ ኸዓ ዋ ማሪኽዎ ዘሎ ክተልግሶ ኣለካ። ሽዑ ምሩኽ ዳ ዋላ ሓንቲ ጥራይ ኢዱ ተላጺዩ እዩ ዝምጸንሓካ። ዋላ ሓንቲ ይገብርን። ምኽንያቱ እስኻ ምስ መስከርካሉስ ሕራይ ኣለኹ እዩ ዝብለካ። ስለዚ ጎይታ የሱስ ክርስቶስ ነዚ ምሽን እዚ ምስ ወደአ፣ ዮሃንስ ምዕራፍ 17 እንተንቢብኩማ እንታይ እያ ትብል? ኣምላኽ ሓቂ በይንኻ ንስኻ ኢኻ። ነቲ ዝለኣካ የሱስ ክርስቶስ ምፍላጥ ድማ ናይ ዘለኣለም ህይወት እዩ ምስ በለ ትሕት ኢሉ እንታይ ይብል? ኣነ ነቲ ንስኻ ዝለኣካኒ ዕዮ ፈጺመ ኣብ ምድሪ ኣኽበርኩኻ። እተን ዕዮ ፈጺምወን ዶ? እወ ፈጺምወን። እቲ ዕዮ ርእይዎ፣ እቲ ኣገልግሎት ቅድሚ ስቕለት እየ ዝብለኩም ዘለኹ። ሕጂ እቲ ሚሽን ይቕጽል እዩ። ምሩኻት ክሳብ ዘለውስ ናትና ሚሽን ይቕጽል እዩ። ክንድቅስ ኣይግብኣናን ኣሕዋተይ። ክንደይ ምሩኻት ኣለውና፣ ክንደይ ግፉዓት ኣለውና፣ ክንደይ ሓራ ዘይወጹ ኣለውና። ኣብ ትሕቲ ጸልማት፣ ኣብ ትሕቲ ሓለቓ ስልጣን ኢና እኮ ንመላለስ ነርና። ንምንታይ ንርስዖም? ክገርመኩም፣ ንሕናሲ ናብ ጎይታ ክንመጽእ ከለናስ ዋጋ እዩ ተኸፊሉና። ዋጋ መስቀል ኣይኮንኩን ዝብል ዘለኹ። እቲ ምስክርነት፣ እቲ ወንጌል ዘካፈሉ ኣገልገልቲ ዋጋ እዮም ከፊሎም። ኣነ ኣብ ስደት እንደ ጎይታ ተቐቢለ፣ ሕጂ ክገርመኩም፣ ጎይታ ክቕበል ከለኹስ በቃ ምስ ካልኣይ ነይረሲ፣ ሕጂ መደብ ኣይነበረኒ ዝኾነ። ግን ሓደ ሰብ ሲ የሱስ የፍቅረካ እዩ፣ ጎይታ የሱስ የፍቅረካ እዩ። ሕራይ ኣሜንካ ኣይትፈልጥን ኢኻ ሽዑ። ሕራይ ስለዚ ናብ ጎይታ የሱስ ንዓ ይብለኒ። ሕራይ ኣሸጋሪ ነበርኩን ማለት ሲ ኣየዳኸምክዎምን ነቲ ወዲ። ብሓቂ እየ ዝብለኩም፣ ናይ ብሓቂ እያ እዚኣ። ብዙሕ ሃለኽለኽ ኣየበልኮን። ክንደይ ሃለኽለኽ ብሉ እዮም ኣገልገልቲ በቃ። እምቧ እሱ ከማን ገሪምዎ። ሕጂ ይሓስብ፣ ሕጂ ማለት እዩ፣ ሕጂ ዝርድኣኒ ኣነ ኣብቲ ሽዑ ግዜ ብዙሓት ቅዱሳን ኣቦታት፣ ኣያታት፣ ኣዴታት ምእንቲ ነፍሳት ሃቡና ኢሎም ብጸሎት ፍፉ ዝብሉ ነይሮም እዮም። ዋጋ ዝኸፍሉስ ኣለዉ። ነፍሳት ሃበና፣ ምድሓን ክረኽቡ፣ ዒንቲ ልቦናኦም ክፈቶ ኢሎም ጸልዮም ኮኑ። ትማሊ ሎሚ መጺት ወዲ መስኪርለይ፣ ኣነ ከዓ መጽየ። እታ ምስማዕ፣ ካብ ምስማዕ እታ እምነት። ሕጂ ብጸሎት ክትጽሊ ከለኻስ ብድሕሪኡ ምስክርነት ክመጽእ ኣለዎ። ጸሎት ጥራይ ጸሊኻ ኣብ ዓራት ኮንካ ዋላ ሓንቲ ትርጉም የብሉን። ምኽንያቱ መን እዩ ከስምዖ? እተን ብሓንሳብ እየን ዝኸዳ ኣሕዋተይ። እታ ኣጽዋር ኣምላኽ ሒዝካ ብድሕሪኡ ድማ ትምስክር እሞ ተናግፎ። ኣይክእልን፣ ኣይሰምዑናን እዮም እዚኦም ኣይትበሉ። ከምኡ ይብሉ እዮም ብዙሓት። ኣንታ ኣይሰምዑን እዮም፣ ውዝ ብፍላይ መሐለል እዩ ገለ ይብሉኻ በቃ። ዓቕሊ። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ወንጌል ማቴዎስ ምዕራፍ 5:5። ነየንቲ ምድሪ ኢኻ ትወርስ? እንታይ ትወርስ ምድሪ ኣላ ድያ እዚ? ዓቃላት ንምድሪ ክወርስዋ እዮም፣ ግን ክወርስዋ ነየንቲ ምድሪ? እንታይ ትወርስ ምድሪ ኣለና? ሰባት እዮም ኣሕዋተይ። ዓቕሊ ተጌርካ እንዳጸረፉና እንታይ ንገብር? ንምርቕ። እንዳተሓመና ንምዕድ። ጳውሎስ እዩ። ብኡ ኢኻ ትኸይድ። መከራ ኣለዎ፣ ሽግር ኣለዎ፣ ግን ኣብቲ መከራ ክርስቶስ ትሓብር ምህላውካ ኸዓ ባህ ክብለካ ይግብኦ። ወንጌል ኣሕዋተይ ንኹላና በቃ ምሽ ኣለኩም። ኣነ ኣተኲረ ናይ ነብሰይ ሓዊሰስ ኣብ መንእሰያት እየ ዘተኩር ዘለኹ። ኣብ መንእሰያት ነብሰይ ሓዊሰ ኣብ መንእሰያት። እዚ ወንጌል እዚ ኣባና ክበጽሕ ክንደይ ዋጋ እዩ ተኸፊሉ? ክንደይ ተኣሲሮም እዮም? ክንደይ ተሳቕዮም? ክንደይ ካብ ዓዲ ናብ ዓዲ ተሰዲዶም እዮም? ናይ ብሓቂ እየ ዝብለኩም፣ ዋላ ኣይንፍለጦም፣ ዋጋ ከም ዝተኸፈሎ ፍሉጥ እዩ። ኣብዚ ጀነሬሽን ወለዶ በጺሑ ወንጌል ምምስካር ምንጋር ደው ክብል ኣይግብኦን። ስራሕና ዕዮና ንፍለጥ ኣሕዋተይ። እዚ ድማ እቲ ትብዓት፣ እቲ ይኽእል እየ፣ ከስምዖ እየ ዝብል ድማ ካብ ፈጺምካ ንኣምላኽ ብምስዓብ ኢኻ ትረኽቦ። ካብ ኣምላኽ ፈጺምካ ክትፍለ ከለኻ እንታይ ኢኻ ትኸውን መስለኩም? ተጉረምርም። እቲ ሓደ ፈጺሙ ብምስዓብ ንመን ከስምዖ፣ ንመን ክወርሶ ኢሉ ይሓስብ። እቲ ካብ ኣምላኽ ዝተፈለየ ኸኣ ኣንታ ከምዚ ኮይነ፣ ኣንታ ከምዚ ኮይነ፣ ወላ ንኣሽቱ ደቀቕቲ ነገራት ይኸብዶ በቃ። ከጉረምርም ይሓድር፣ ከጉረምርም ይውዕል። ንጽባሒቱ ኸኣ ካልእ ትጸንሕ፣ ካልእ ተምጽእ። ልማድ እንዲ ዝገብሮ ከፍእ መዓት እዩ። ኣብ ህይወትካስ ክተንግሶ ኣይግባእን። ኣብታ ናይ ኣቐዲመ ዘንበብኳ ናይ ዘጸኣት ተሪእና፣ ዘጸኣት ምዕራፍ 17፣ ኣብቲ ጽሑፍ ተሪእናዮ ሲ፣ ካብ ቁጽሪ 7 እንተንቢብኩማ እንታይ እያ ትብል? እቶም ህዝቢ ምስ ወጹ፣ ንእግዚኣብሔር ሲ ኣብ ማእከልና፣ እግዚኣብሔር ሲ ምስ ጸሚኦም እንድዮም ማይ፣ ሽዑ ኣብ ማእከልናስ ኣሎ ድዩ የለን ኢሎም ምስ ፈተንዎስ፣ እታ ምድሪ ድማ ማራን፣ ሳባን መሪባ፣ ማሳን መሪባ፣ ይቕረታ፣ ኣውፂእላ እታ ምድሪ። ሕጂ ኣብታ ቁፅሪ 8 እንታይ እያ ትብል? ረእይዋ። ፅባሕ ኣይትብልን እያ፣ ድሕሪ ሰሙን ሽዑ እያ ትብል። ከጉረምርሙ ምስ ጀመሩስ፣ ሽዑ ኣማሌቅ መፂኡ ምስ እስራኤል እንታይ ገበረ? ተዋግአ ይብለና። ረእይዎ፣ ሓደ ሓደ ግዜስ ንፀላእስ ባዕልኻስ ትኸፍተሉ፣ ባዕልኻ ትፅውዖ። ብምጉርምራሞም እዮም መፂኡ ሽዑ ኣማሌቅ ዝብለኩም ዘለኹ። ሪዝን ኣለዎ። ዋላ በዓል ሙሴ ይሰንብዱ፣ ግን ኣብታ ግዜ እቲኣስ ኣብ ሰማይ ወላ ይሕጎስ። ሰማይ እንተተሓጒሱ ድማ፣ ዋ፣ ሰማይ ይኽፈት ማለት እኮ እዩ። በረኸት ከዓ ይንጠብጠብ። በረኸት ዝብሎ ዘለኹ ሲ ሰላም፣ ዕረፍቲ፣ ፍቕሪ፣ ምሕረት፣ ሓድነት፣ ለውሃት ኣባኻ የንጀርብብ። ሰማይ ብሰማይ ትዕረቕ ኣለኻ፣ ዕርቂ ትፍጽም ኣለኻ። ሰማይ ከተሐጉሶ ተኾንካ ሓንቲ ነፍሲ ክተምጽእ ኣለካ ማለት እዩ። እታ መፍትሒ ንሳ እያ። ስለዚ ኣሕዋተይ ክንተግህ ይግብኣና ማለት እዩ። ኣብ ፊልጲ ምዕራፍ 1 ካብ ቁጽሪ 5 ከንብብ። ስለቲ ሕብረትኩም ንምስፋሕ ወንጌል ካብታ ቀዳመይቲ መዓልቲ ክሳብ ሕጂ፣ እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ፣ ክሳዕ እታ መዓልቲ እቲኣ የሱስ ክርስቶስ ከም ዝፍጽሞ እዚ ተረዲኤዮ ኣለኹ ይብለና። ሕጂ ሕብረትና ንምስፋሕ ወንጌል እዩ ኣሕዋተይ። ንሓብር ዘለናስ ንምስፋሕ ወንጌል እዩ፣ ንብስራት እዩ፣ ንምድሓን እዩ። ክሳዕ መዓስ? ክሳዕ ጎይታ የሱስ ክርስቶስ ዝመጽእ። እንታይ ኢልዎ ኣሎ ንዑ ሕጂ ሲ? ሰብ ሲ እንተ ሰናይ ግብሪ ኢልዎ ኣሎ። ዝዓበየ ሰናይ ግብሪ ወንጌል ምምስካር እዩ። ሰብ ጠሚዩ ክተብልዖ ትኽእል ኢኻ ምሽ? ጸሚኡ ክተስትዮ ትኽእል። ግን ጸኒሑ ንጽባሒቱ ክጠሚ፣ ክጸሚ ኢኻ። እቲ ንዘለኣለም ዘንብር ህይወት ዝህብ፣ ህይወት ዘለኣለም ቃል ምሃብ ግን ዝዓበየ ነገር እዩ። እታ ሳምራዊት ሰበይቲ ምሽ ከምኡ ትብል ነይራ፣ ብዛዕባ ግዜያዊ ማይ ትዛረብ፣ ንሱ ኸኣ ዘለኣለማዊ ህይወት ዝህብ ማይ ይዛረብ ነይሩ። ቃል ምሃብ፣ እቲ ሕብረትና ሰናይ ግብሪ እዩ፣ ንኻልኦት ምምስካር። ካብኡ ዝዓቢ ሰናይ ግብሪ የለን። ኣይሰልችወና፣ ኣይንተሓለል፣ ኣይንተሃከ ኣሕዋተይ። ኣብ ወንጌል ዮሃንስ ምዕራፍ 26 ካብ ቁጽሪ 31 ከምዚ ዝብል ጽሑፍ ኣሎ። ኢየሱስ በሎም፣ ንጓሳ ኣባጊዕ እተን ኣባጊዕ ወቕዖ፣ እተን ኣባጊዕ መጓሰ ድማ ፋሕ ይብላ፣ ተጻሒፉ ኣሎ እሞ፣ በዛ ለይቲ እዚኣ ኹላትኩም ብኣይ ክትዕንቀፉ ኢኹም። ምስ ተሳእኹ ግና ናብ ገሊላ ክቕድመኩም እየ ኢልዎም። ኣብቲ ናይ ድራር ጎይታ ዝነበረሉ ግዜ ጎይታ የሱስ ክርስቶስ ክፋነዎም ከሎ ቆጸራ ሂብዎም እዩ። ይረድእዎ ኣይረድእዎ ግን ቆጸራ ሂብዎም ነይሩ። ሽዑ ቆጸራ ምስ ሃቦም ዳሕራይ ማቴዎስ 28 ካብ ቁጽሪ 5 ከም ዝብል ጽሑፍ ኣሎ። እተን ኣዴታት ናብቲ መቓብር መጀመርታ ምስ ከዳ መን እዩ ተገሊጹለን? መልኣኽ፣ መልኣኽ እግዚኣብሄር። እንታይ ኢልወን? እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክን ነዚ እተሰቕለ የሱስ እትደልያ ከም ዘለኽን እፈልጥ ኣለኹ። ኣይትፍርሓ። ከምቲ ዝበሎ ተንሲኡ እዩ እሞ ኣብዚ የሎን። ነቲ ጐይታ ተነቢሩላ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኺዳ እሞ ካብ ምዉታት ከም ዝተንስአ ንደቂ መዛሙርቱ ንገርኦም። እንሆ ናብ ገሊላ ክቕድመኩም እዩ፣ ኣብኡ ክትርእይዎ ኢኹም። እንሆ ነገርኩኽን። መልኣክ ከኣ እንታይ ይብለና ኣሎ? ናብ ገሊላ። ካልኣይ ግዜ ዶ? ካልኣይ ግዜ ገሊላ ይቁጸሩ ኣለዉ። ኣገዳሲ ነገር ኣሎ ማለት እዩ ኣብ ገሊላ። ትፈልጥዎ ትኾኑ ኢኹም፣ ግን ኣንቢብዎ ዘይፈልጥ ሰብ እንተስተባሂሉሉስ እንታይ ኣሎ ድዩ ገሊላ እዩ ዝብል። መጀመርታ ባዕሉ ገሊላ ቆጺርዎም። መልኣክ ከኣ ነተን ኣንስቲ ንገርኦም ከይትተርፉ፣ ናብ ገሊላ ክቕድመኩም እየ ኢልክን ንገሮም። ኣገዳሲ ስለ ዝኾነ እዩ መልኣክ ዝሕወሶ ዘሎ እቲ መልእኽቲ። ዳሕራይ ማቴዎስ ምዕራፍ 28:9 ከኣ ነንብቦ። ንደቂ መዛሙርቱ ክነግራ ክኸዳ ከለዋ እንሆ የሱስ ተጓነፈን። ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ የሱስ በለን፣ ኣይትፍርሓ። ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም። ሳልሳይ ግዜ የሱስ ክርስቶስ ኣብ መገዲ ከኣ ጸኒሕወን። ሕጂ ኣብ መገዲ ምስ ጸንሐንሲ ንዓኣን ንሳ ንኽነግረን እዩ። ካልኣይ የዘክረን ኣሎ። ኣገዳስነት ናይቲ ቆጸራ እዩ ዝነግረኩም ዘሎ። ሰለስተ ግዜ ኣይትነግሮን ኢኻ ሓደ መልእኽቲ፣ ግን ኣገዳሲ ነገር ኣሎ ማለት እዩ። ሕጂ ከምኡ ኢልወን ንሳተን ከኣ ከዳ ማለት እዩ። ብድሕሪኡ ኣብ ማቴዎስ 28:16 ረኣያ። እቶም 11 ደቂ መዛሙርቲ ከኣ ከምቲ ኢየሱስ ዝኣዘዞም ከረን ገሊላ ከዱ። ክንደይ ኢለኩም? 11 ኩሎም፣ ብዘይካ ይሁዳ እስክርዮታዊ ማለት እዩ። ምስ ረኣይዎ ሰገድሉ፣ ገሊኦም ግና ተወላወሉ። የሱስ ቅርብ ኢሉ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ እናመሃርኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳብ መወዳእታ ዓለም መዓልቲ ምሳኻትኩም እየ። እታ መልእኽቲ እንታይ እያ ነይራ? እዚኣ እያ ነይራ። ሰለስተ ግዜ ዝተነግሮ መልእኽቲ እዚኣ እያ። ደሓር እታ ወንጌል ማቴዎስ ትዕጾ። ኣስተባሂልኩምላ ትፈልጡ ዶ? ብኣ ትውዳእ። የለን ደሓር ወንጌል ማቴዎስ። ኣብኣ ጠጠው ትብል። ሕጂ መወዳእታ ናይ ሓደ መጽሓፍ ወይ ናይ ሓደ መልእኽቲ ምስ ለበዋ ኣብቲ መወዳእታ መዛዘሚ እንተኾይኑ ኮንክሉዥን ርዝነት ኣለዎ። ኣዝዩ ረዚን እዩ። ከመይ ኢና ንቕበሎ እዩ እቲ ፍልልይ እምበር ኣዝዩ ረዚን እዩ በቃ። ነዛ መልእኽቲ እዚኣ ኣብ እዝኖም ባዕሉ መታን ከስምዖምሲ ገሊላ፣ ገሊላ፣ ገሊላ ሰለስተ ግዜ ካብ ቅድሚ ምስቃሉ ኣትሒዙ ኣዘኪርዎ። ሰባት ስለ ዝኾኑ ክርስዕዎ ስለ ዝኽእሉስ መልኣክ ከኣ ተሓዊስዎ። ደሓር ኣብ መገዲ ተረኺቡ ከኣ ንዐአን ከኣ ኣዘኪርወን። ንኹሎም ኢኻ ትብል። ጸጋይ እንድዩ ኣይኮነን ኣይትበል። ናይ ኩሉ እዩ ምምስካር። ጸሎት፣ ቃል ኣምላኽ፣ ጾም፣ ምምስካር እዚኤን ኣርባዕቲኤን ንኹሉ ሰብ ዝተዋህባ ጸጋ እየን። ኣንታ ጸጋይ ኣይኮነን ኣይትበል። ምምስካር ጸጋኻ እዩ። ምምስካር ዝጸዓንካዮ ምምስካር እንታይ እያ እዚኣ እሞ? ሓንቲ ተድልያን። ወንጌላዊ ኮንኩን ኣይተድልያን። እሱ ስለ ክስታይ ዝገበርኩ ኮንኩን እቲ ኦፊስ ኣሎ። ግን እታ ምምስካር ብዝወሓደ ግን ንኹሉ እያ ትምልከት ማለት እዩ። ድሕር ደኣ ምስ ኣምላኽ ፈጺምካ ስዒብካ፣ ናብ ኣምላኽ ፈጺምካ ለጊብካ ከኣ፣ እቲ ምስ ኣምላኽ ትውዕሎ ኢኻ ክትዛረብ ዋላ ከይፈተኻ። ሓደ ግዜ ሲ፣ ሓደ ሰብ ቃል ኣምላኽ ጥራይ ይዛረብ፣ ገለ ዕላል ይዕልልዎ እቶም ሰባት፣ ዋላ ዝኾነ ክረኽቡ ከለዉ ኣዕሩኽቱ ገለ ሲ፣ እወ ማለት ሲ፣ ማለት ከምዚ ብመሰረት ቃል ኣምላኽ ባይብል እንታይ ይብል መስለካ ኢሉስ ናብታ ባይብል የእትዎ። ሕጂ በዚሕዎም፣ ኣታ ኩሉ ግዜ ባይብል ኢኻ ትዛረብ። ገለ እንተበልናስ ናብታ ባይብል ትመጽእ። ገለ እንተበልናስ እሞ መፍትሒ እቲ ቃል ኣምላኽ እዩ ዘሎ። ደሓር ሰብ ከኣ ዝበልዖ እዩ ዘጉስዕ። ሽሮ በሊዕካ ስጋ ኣይተጉስዕና። ዘየለ። ሕጂ እቲ ትውዕሎ ኢኻ ትምስክር። ዘለኒ ንሱ እንዳኣሉ ኮይኑ። ዘለኒስ ንሱ እዩ። ካልእ እሞ ካበይ ከምጸልካ እየ? ንስኻ ዘለካ ትዛረብ ኣለኻ። ኣነ ከኣ ዘለኒ። እቲ ፍልልይ ኣይ ናይ ጥዕም እዩ። ስለዚ ኣሕዋተይ፣ ምምስካር ደስ እናበለና፣ ባህ እናበለና፣ እንተ ብስራሕና፣ እንተ ጎረባብትና፣ ኩሉ ግዜ ናይ ኩላና ዕዮ እዩ። ሸለል ኣይንበሎም ኣሕዋተይ። ብዙሓት ኣለዉና በቃ ዝተረፉ፣ ምሩኻት እየ ዝብሎም ኣነ፣ ምሩኻት እዮም። ምሩኻት ኢና ነርና። ኣይትጽልዋ እዛ ጽሕፍቲ። ኣብ ትሕቲ ሓለቓ ስልጣን እንድሕር ደኣ ትመላለስ ኣለኻስ፣ ምሩኽ ኢኻ ነርካ። ምሩኻት ኢና ነርና። ዝተረፉ ምሩኻት ኣለዉና። ሕጂ ንዕኡ ስዒርካ ንዕኦም ምውራስሲ ምርኮ ትመልስ ኣለኻ ማለት እዩ። ካልእ ኣይኮነን። ጸላኢ እንተ ተሳዒሩስ ኣብኡ ዘሎ ንብረት፣ እቶም ንብረቱ ከኣ ሰባት እዮም ኣብዚ ሕጂ ግዜ ድሌቱ ዝገብሮም ዘሎ። ስለዚ እዞም ሰባት እዚኦም ጉዳይ ምስ ሰይጣን ጉዳይ የብልናን፣ ጉዳይና ጉዳይ ምሩኻት እዮም። ናትና እዮም ኢና ንብል ዘለና። ልቐቆም። ኣብ ቆሮንጦስ፣ ቀዳማይ ቆሮንጦስ ሓንቲ መወዳእታ ጽሕፍቲ፣ ሓንቲ ጽሕፍቲ ኣላ። ቀዳማይ ቆሮንጦስ ምዕራፍ 11:25 ከምዚ ዝብል ጽሑፍ ኣሎ። እዚኣ ኩሉ ግዜ ፓስተር የንብባ እንድዩ። ዘስተባህሉላ ትኾኑ ኢኹም ኢለ ይግምት። I hope so። እዚኣ ጽሕፍቲ እያ ትብል። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብእትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብእትበልዕዋ፣ እዛ ጽዋዕ እዚኣ ብእትሰትይዋ መጠን ክሳዕ ጎይታ ዝመጽእ እንታይ ትነግሩ? ሞቱ ትነግሩ ኢኹም። የሱስ ክርስቶስ መይቱልካ እዩ ዝሓወይ፣ ንዓ ናብ ጎይታ። የሱስ ክርስቶስ መይቱልኪ እዩ ዝሓፍተይ፣ ንዒ ናብ ጎይታ። እዚ ኢልካ ትነግር ክሳዕ መዓስ? ክሳዕ ጎይታ ዝመጽእ። ኣብኡ ኣሎ እቲ መልሲ። ክንደይ ግዜ? ብመጠን እቲ ዝወሰድካዮ። ክንደይ ግዜ ወሲድና ንኸውን? ሕጂ ድራር ጎይታ ክንወስድ ከለና ሲ ዕዮ እዩ ዝወሃበና። እቲ ሓንቲ ንመዘከርታ ኢሉ ኣሎ። ጽቡቕ እዩ። ሓንቲ ላባ ኣላ ንመዘከርታ ትብል። እታ ካልኣይቲ ኸዓ ኣሳይመንት ኢና ንወሃብ። እታ ድራር ጎይታ ብዝወሰድናላ መዓልትስ ኣብ ወርሒ ሓንሳብ ድያ ዘላና? ምስ ወሰድና ሲ ኣሳይመንት እያ ትወሃበና። ኣንታ ንመን እየ ዝነግር ለማዓንቲ? ዕዮ እያ። ትከይድ ኣለካ እንዲ። ዋላ ክሖኪሕካ እቶ። ኣብ ደስ ዝበለካ ከይድካ እቲ ምስክርነት ክተቕርቦ ኣለካ። ኣሳይመንትኻ ኣይትረስዕ። ንማንም ሰብ ስኢነ ከይትብል፣ ሰብ መሊኦም ኣለዉ ብዙ። ክትነግር ኣለካ። ኣብ ነፍሲ ወከፍ ድራር ጎይታ እዚኣ ንኩላኩም እየ ዝነግረኩም ዘለዋ ብፍቕሪ ጎይታ። ኣይንሕፈር፣ ዋ፣ እግዚኣብሔር ረዳኢ እዩ። ካብ መን፣ ዋ፣ እግዚኣብሔር ረዳኢና እዩ ኣሕዋተይ። ሰብ ከ እንታይ ክገብረኒ ኣይትበል። ሕፍረት ይወገድ፣ ፍርሒ ይወገድ። ንሕና ደቂ ብርሃን ኢና። ዋ፣ ክገርመኩም ንሕና ሲ ኣብ ገለ ተኣከበ ሰብ፣ ኣመንቲ ዘይኮኑ ሲ ኩሉ ኣብ ትሕቲ ጸልማት እንድዩ። ንሕና ክንመጽእ ከለና እቲ ሓይሊ ጸልማት ጸጥ ክብል ጥራይ ዘለዎ። ንስኻ ክትመጽእ ከለኻ ጸጥ ክብል እዩ ዘለዎ። እንታይ ይመስለኩም? ምክሕቲ ይኮነን። ኔቸር እዩ። ኔቸር ኣየፍቅደሉን እዩ ጸልማት ኣብ ልዕለኻ ክዕብልል ንስኻ ከለኻ። ኣየፍቅደሉን እዩ። እስኻ ከለኻ እንድሕር ጸልማት ዓብሊሉ ሲ ዘይንቡር እዩ። ዘይንቡር ኢና ንገብር ዘለና። ንሰብ ቆሮንቶስ ከምኡ ኢልዎም ጳውሎስ፣ ኣብ ቅድሚ እቶም ዘይኣምኑ ሲ ክትፈራረዱ ዶ ይግባኣኩም? ንዒቕዎም እኳ እዩ። ዋ፣ ዘይግባእ። ኣመንትስ ተባኢሶምስ ናብቶም ዘይኣመንትስ ሕረቑ ናብሎም። ብምንታይ እዮም ከ፣ ብምንታይ ተወኪሶም እዮም ክዓርቁ? በይናይ ዓንቀጽ፣ በይናይ ምዕራፍ እንዲ ኣይርዳእንን። ግን ከምኡ ትገብር። ንሕና ጨው ምድሪ ኢና፣ ብርሃን ኢና ክንብል ከለና ሲ ንዝተባኣሱ ጥራይ ኣይኮናን ንዓረቕ። ናትና ማንነት ሲ ኣሕዋተይ በቃ ብርሃን እዩ ኩሉ ግዜ። ካባና ዝወፅስ ብርሃን እዩ። እስኻ ክትመጽእ ከለኻ ኣብ ሓደ ኣኼባ ጸጥ ክብል ኣለዎ ጸልማት። ብርሃን ኣብ ጸልማት የብርህ፣ ጸልማት ኣይሓዞን ጽሑፍ እዩ። ጸጥ ክብል እዩ ዘለዎ። ኔቸር ኣየፍቅደሉን እዩ። ንስኻ ከለኻ ጸልማት ክብል ኣይግባእን እዩ። ዘይንቡር እዩ። መንነትና ንፍለጦ፣ ካራክተርና ንፍለጦ። ውሉድ እቲ ልዑል ኣምላኽ ኢና። ስለዚ ኣሕዋተይ ቀሊል ዝኾነ መንነት ኣይኮነን ተዋሂቡና። መንነትካ ግን ኩሉ ግዜ ትፈልጥ እሞ ኸዓ ኩሉ ግዜ ሓይሊ ትቕበል ግን ናብ ኣምላኽካ ፈጺምካ ብምስዓብ እዩ። ሓደ ሓደ ግዜ ኣመንቲ፣ ይቕረታ ግበሩለይ፣ ገለ ኣመንቲ ናብ ኣምላኽ ፈጺሞም ከይሰዓቡ ሲ እኽእል እየ በል፣ እኽእል እየ በል፣ እኽእል እየ በል ኣይኮነን። እኽእል እየ ክትብል እቲ ህይወት እዩ ባዕሉ ከምኡ ገብረካ። ፈጺምካ ምስ ሰዓብካ ሲ እኽእል እየ ክብል እዩ ድሓን ባዕሉ እቲ ህይወት። ንፈኸራ ኣይኮነን ማለት እዩ። ስለዚ ፈጺምካ ምስዓብ ናብ ኣምላኽ በረኸት ኢኻ ትቕበል፣ ትብዓት ኢኻ ትቕበል፣ ቅንዕና፣ ለውሃት፣ ትሕትና፣ ምእዙዝነት፣ ይኽእል እየ ትብል፣ ክወርስ እየ ትብል፣ ክስዕር እየ ትብል ማለት እዩ። ስለዚ ኣሕዋተይ ኣይሰልክየና። እግዚኣብሔር ይመስገን። እግዚኣብሔር ድማ ክረድኣና እዩ። እግዚኣብሔር ንቤቱ ይሓሊ እዩ። ካብ ክእለት ኣይኮነን፣ ካብ ፍልጠት ኣይኮነን፣ ካብ ዝኾነ ነገር ኣይኮነን። ንቤቱ ይሓሊ እግዚኣብሔር። እስኻ ግን እንታይ ይደልየካ መስለካ? እኽእል እየ ዝበልካዮ ይኸውን እዩ፣ ኣሜን እወ ኢልካ ትኣቱ። ሕጂ ኣብዚ ሕጂ ግዜ ሲ ሸለል ተባሂሉ ስለ ዝኾነ እዩ። እቲ ምምስካር ሸለል ተባሂሉ ካልእ ትዕልል፣ ካልእ ትዕልል። ዝዓበየ ዕዮ ተዋሂብና እንከሎ ማለት እዩ። ኣብቲ ዝተሓተ ክንመላለስ ኣይግባእን እዩ። ስለዚ እዚኣ ከም ለበዋ ብለኩም ንኩላትኩም ነብሰይ ሓዊሰ እየ። እግዚኣብሔር ይመስገን። ጎይታ ይባረኽ። ንጸሊ። ሃሌሉያ፣ ሃሌሉያ። እግዚኣብሔር ይመስገን። እግዚኣብሔር ረዳእየ እዩ፣ ካብ መን ዳየ ዝፈርሕ? እግዚኣብሔር ሓይሊ ህይወተይ፣ ካብ መን ዳየ ዝስንብድ? እግዚኣብሔር ተመስገን። ምሕረትካ ኣለካ፣ ምሕረት ኣለካ፣ ፍቕሪ ኣለካ፣ ጸጋ ኣለካ ጎይታ። ትብዓት ትህብ ንስኻ ኢኻ። ከምቲ ነቦታትና ዝሃብካዮም ሓይሊ መንፈስ ትብዓት ሎሚ ንህዝብኻ ጎይታ ብኹሉ ነገር ክትድግፎ ጸሊ ኣለኹ። እግዚኣብሔር መንፈስ ቅዱስ እቲ ኣብ ካሌብ ዝነበረ፣ ካሌብ ባርያይ ድማ ካልእ መንፈስ ነበሮ፣ ፈጺሙ ስለ ዝሰዓበኒ ንሱ ዝረገጾ ምድሪ ንዕኡን ንዘርኡን ክወርስ እዩ ከም ዝበለ፣ ሎሚ ፈጺምካ ብምስዓብ ትወርሶ ጎረቤት ኣለካ። ሎሚ ፈጺምካ ብምስዓብ ትወርሶ ዓርከ መሓዛ ኣለካ። ሎሚ ፈጺምካ ብምስዓብ ትወርሶ ዓሌት ኣለካ፣ ትወርሶ ቤተሰብ ኣለካ፣ ትወርሶ ሓው ኣለካ፣ ትወርሶ ከተማ ኣለካ። ሃሌሉያ። ሎሚ ፈጺምካ ሰዓቦ ንኣምላክካ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ እየ ጽሑፍ እዩ። ሎሚ ምልጋብ ይኹን፣ ምጥባቕ ይኹን፣ ምቕራብ ይኹን፣ ናብኡ ምጽጋዕ ይኹን፣ ሎሚ ምስኡ ምሕዋስ ይኹን፣ ኣብ መንፈሱ ምስዋር ይኹን፣ ሎሚ ብሓይሊ መንፈሱ ሎሚ ዝውረስ ኣለካ። ሎሚ ትስዕሮ ጸላእ ኣለካ። ሎሚ ምስዓር ክኸውን ጽሊ ኣለኹ። ምስዓር ኣብ ልዕሊ ማንነት ሓጢኣት፣ ምስዓር ኣብ ልዕሊ ትምኒት፣ ምስዓር ኣብ ልዕሊ ኣጋንንትን ጭፍርኡን፣ ምስዓር ኣብ ልዕሊ ስጋውነት፣ ምድራውነት፣ ዓለማውነት ምስዓር ይኹን። ሎሚ እንተስዒርካ ክትወርስ ኢኻ። ምርኮ ክትመልስ ኢኻ። ዝተማረኸ ክትመልስ ኢኻ። ዝተገፍዐ ሓራ ክተውፅእ ኢኻ። ዝተኣስረ ክትፈትሕ ኢኻ እብል ኣለኹ። ሃሌሉያ። ሎሚ ምምራሽ ይኹን፣ ምስጓም ይኹን፣ ሎሚ ትብዓት ይኹን። ሃሌሉያ። እኽእል እየ በል፣ እኽእል እየ በል። ዘኽእል ኣምላኽ ምሳኻ ኣሎ። ሎሚ ክወርስ እየ በል፣ ዘውርስ ኣምላኽ ምሳኻ ኣሎ። እግዚኣብሔር ተዋጋኢ ምሳኻ እዩ፣ ቀቂልምኻ ክሓልፍ እዩ። ኣይትፍራሕ፣ ኣይትሸበር። ኣነ ኣምላኽካ እየ፣ ኣብ ትኸዶ ምሳኻ እየ ዝበለ ኣምላኽ ኣይጥንጥነካን ኣይሓድገካን እዩ። ኦ እግዚኣብሔር፣ ብረድኤትካ ሎሚ ትወርሶ ሰብ ስለ ትበና ተመስገን። ንምስክርነት፣ ንበረኸት፣ ንምድሓን ዝኸውን ሓይሊ ስለ ተስንቐና ተመስገን። ሎሚ ብሽም የሱስ ክርስቶስ ጽሊ ኣለኹ። ኣብዚ ጉባኤ ካብ ህላውነት፣ ካብ ምልኣትካ፣ ቃልካ ዝተላዕለ ሎሚ ምንቕቓሕ ክኸውን፣ ንህዝብና ንኽንወርስ እግዚኣብሔር ሓይሊ ክትዕጥቐና፣ መንነትና ክንፈልጥ ጎይታ፣ ዘለና ጸጋ ክነሽርፍ፣ ዘለና መኽሊት ክነሽርፍ፣ ንኻልኦት ክነካፍል፣ ንምድሓን ንበረኸት ክንከውን፣ ህዝብኻ ሎሚ እግዚኣብሔር ኣተሳእዮ እብል ኣለኹ። ነውንዎ ንህዝብኻ እብል ኣለኹ። ሎሚ ምስጓም ክኸውን፣ ምጥሓስ ክኸውን፣ ሎሚ ምውራስ ክኸውን እጸሊ ኣለኹ። ናይ ምውራስ መዓልቲ ይኹን፣ ናይ ምውራስ ዓመት ይኹን፣ ናይ ምውራስ ይኹን። ሃሌሉያ። ተመስገን ጎይታ እግዚኣብሔር፣ ነመስግነካ ኣለና። ስለ ምሕረትካ ተመስገን፣ ስለ ፍቕርኻ ተመስገን፣ ስለ ጸጋኻ ተመስገን፣ ስለ ከኣልነትካ ተመስገን። ሎሚ በዚ ሰዓት እዚ ህያው ዝኾነ ቃል፣ ኣብ ልብና ዝዕቆር ቃል ስለ ዝሃብካና ተመስገን፣ ስለ ዘዐንገልካና ተመስገን። ኦ እግዚኣብሔር፣ ናባኻ ንውከል ኣለና። በቃ ንስኻ ርድኣና። ፈጺምና ሲ ናባኻ ክንስዕብ፣ ብኹሉ ነገር ናባኻ ክንስዕብ፣ ብዘሎ ኣጽዋር ኣምላኽ ኣልዒልና ድማ ክንዋጋእ፣ ክንስዕር፣ ክንወርስ። ጎይታ ክብሪ፣ ቀቂልመና ሕለፍ ንብል ኣለና። እዚ ጉባኤ እስኻ ስለ ዝባረካዮ ተመስገን። ንባሮትካ ስለ ዝባረካ ተመስገን። ንህዝብኻ ስለ ትበጽሖ ኩሉ ግዜ ተመስገን። ኣብ ጽባሕ ጸጋ ስለ ተስንቆ ተመስገን። ሃሌሉያ። ተመስገን ጎይታ። ተመስገን፣ ነመስግነካ ኣለና። ካባኻ ስለ ዝኾነልና ተመስገን። ባህ ዘብል ዕጫ በጺሕና እዩ እሞ ተመስገን። እረ ጽቡቕ ረስቲ መጺና እዩ፣ ተመስገን። ክብሪ ንስምካ ይኹን። ብሽም የሱስ ክርስቶስ ኣሜን። ተባረኹ። ሕራይ፣ እግዚኣብሔር ዝተመስገነ ይኹን። ጽቡቕ ናይ ቃል ኣምላኽ ግዜ ነይሩና። ሓውና ጸቢቑ፣ እግዚኣብሔር ይባርኽካ። ኣርእስትና እያ ነይራ፣ ፍጹም ብምስዓብ ንኣምላኽ ምውራስ። ኣምላኽ ዝተመስገነ ይኹን። ብጣዕሚ ኢንተረስቲንግ ዝኾነ ኣርእስቲ እዩ። ኣነ ድማ እንታይ ንእሽተይ ክውስኸላ ደሊ፣ እምነት። ኣምላኽ ዝተመስገነ ይኹን። እምነት ካብ ምንታይ እዩ? ካብ ምስማዕ እዩ። ምስማዕ ከዓ ካብ ምንታይ? ካብ ቃል እግዚኣብሔር እዩ። እግዚኣብሔር ዝተመስገነ ይኹን። ምናልባት እቲ ከም ኣብነት እቶም ክልተ ኢያሱን ካሌብን ኣብቲ ትምህርቲ ከም ኣብነት ተጠቒሶም ኣለዉ። እግዚኣብሔር ዝተመስገነ ይኹን። እቲ ታሪኽ ከምቲ ዘሎ፣ እቲ ፍጹም ንኣምላኽ ካብ ምስዓቦም ዝተላዕለ እቲ ኣብ ህይወቶም ዝኾነ ነገር ርኢናዮ ኢና። ግን ንኣምላኽ ንኽስዕቡ ምኽንያት ዝኾኖም ነገር ግን እንታይ እዩ ነይሩ? እምነት እዩ ነይሩ። ኣምላኽ ዝተመስገነ ይኹን። ካብ እግዚኣብሔር ዝሰምዕዎ ቃል ተስፋ ስለ ዝነበረ እዩ። ከምቲ ሓውና ዝገለጾ፣ እቲ ጸብጻብ ምሽ፣ እቲ ዝረኣይዎን ዝሰምዕዎን ጸብጻብ፣ እቶም 10ን እቶም ክልተን ማዕረ እዩ እቲ ጸብጻቦም። እቲ ዝረኣይዎን ዝሰምዕዎን ብዛዕባ እቶም ደቂ ዓናቅ ናይ ክልቲኦም ማዕረ እዩ። ፍልልዮም ግን ኣብ ምንታይ እዩ ነይሩ? እቶም ክልተን እቶም 10ን እንታይ ፍልልዮም ነይሩ? እቲ ሪፖርት ኣይኮነን። እቲ ሪፖርት ከም ዘለዎ እዮም ጸብጻብ እዮም ኣቕሪቦሞ ማለት እዩ። በበይኑ ክኸውን ኣይኽእልን እዩ። እቲ ግብረ መልሲ እዩ። እቲኦም እቶም ክልተ ቃል ተስፋ ነይርዎ። እቲ እግዚኣብሔር ገና ካብ ግብፂ ከይወፁ ከሎ እግዚኣብሔር ዝሃቦም ተስፋ ነይሩ እዩ ማለት እዩ። እቲኦም ግን ነቲ እግዚኣብሔር ዝሃቦም ተስፋ በቲ ክውንነት፣ በቲ ዓይኖም ዝረኣየቶ ጥራሕ እዮም እቲ ግብረ መልሲ። ምኽንያቱ ንውግእ እዮም ዝዳለዉ ዘለዉ። እቲ ውግእ ናይ መን እዩ ነይሩ? ናይ እግዚኣብሔር እዩ ነይሩ። ስለዚ እቶም ክልተ ኢያሱን ካሌብን ግን እቲ እግዚኣብሔር ዝሃቦም ተስፋ ስለ ዝዘከሩ፣ እግዚኣብሔር ነታ መዓርን ጸባን እትውሕዝ ምድሪ ከም ዘውርሶም፣ እቲ ውግእ ድማ ናይ እግዚኣብሔር ምዃኑ ዘኪሮም፣ ነቲ እግዚኣብሔር ዝተዛረቦም ቃል ተስፋ ኣሚኖም እዮም። ንኽእላ ኢና ኢሎም። እቲኦም እንጀራና እዮም ኢሎም፣ እቲኦም ከዓ ኣንበጣና እዮም ኢሎም ማለት እዩ። እግዚኣብሔር ዝተመስገነ ይኹን። ስለዚ ብጣዕሚ ንምጽናዕ ዝኸውን ትምህርቲ ተማሂርና። ጎይታ ይባርኽካ ሓውና ጸጊት። ኣምላኽ ዝተመስገነ ይኹን። ካብዚ ብምቕጻል ናብ መተንባህታ ክንከይድ ኢና። ሕራይ፣ እወ፣ ኢንክሉድ ገይረ ኢኹም ዝብል ዘለኹ። ስለዚ ቅድሚ ናብቲ መተንባህታ ቅድሚ ምኻድና፣ ንመጀመርያ ግዜ ኣብዚ ምሳና ክትሓብሩ ዝመጻኹም እንተለኹም ክንላለየኩም ንምልክት ኢድኩም ክትህቡኒ ይሓተኩም። ንመጀመርያ ግዜ ሎሚ ዝመጻኹም ካብ ርሑቕ ኮነ ካብ ቀረባ፣ ሕራይ። ኣነ ይሰምዓኒ ኣለኹ እታ ማይክሮፎን። ዌልካም። እንኳዕ ብደሓንን መጻኻ፣ ሰላምን መጻኻ። ዌልካም። ኣምላኽ ይመስገን። ካልእ ሰብ? ስመይ ክብሮም ዮሃንስ ይበሃል። ሰማዕኮ። ክብሮም፣ ክብሮም። ኦኬ። ሕራይ ካልእ? ምልክት ኢድ። ኦኬ። ሕራይ፣ እግዚኣብሔር ዝተመስገነ ይኹን። ሓውና ክብሮም፣ ኣብ መወዳእታ ኣብዚ ናይ ሻሂ ግዜ የለና፣ ስለዚ ኣብኡ ክንረኽበካ ኢና፣ ጽቡቅ ጌርና ከዓ ክንላለየካ ኢና። እግዚኣብሔር ዝተመስገነ ይኹን። ካብዚ ምቕጻል፣ ኣብዚ እሞ ተኣሽሙ ግበረለይ። ሕራይ፣ እግዚኣብሔር ዝተመስገነ ይኹን። ኣብዚ እቲ ስሩዕ ፕሮግራም፣ ሰሙናዊ ፕሮግራም ኣብዚ ብድሕሪት ዲስፕሌይድ ኮይኑ ስለ ዘሎ ካብኡ ክትርእይዎ ትኽእሉ ኢኹም። ምናልባት ገለ ገለ ቁሩብ ግን ከም መወሰኽታ ክዝብሎ፣ እቲ ስሩዕ ናይ ኣምልኾ ኤቭሪ ሳንደይ ማለት እዩ። ስሩዕ ናይ ኣምልኾ ግዜ ካብ ሰዓት 10:30 እዩ ዝጅምር ክሳብ ሰዓት 1:30 ዝቕጽል ማለት እዩ። ናይ ንግሆ እውን፣ ናይ ጸሎት ግዜ ኣብ ታሕቲ ኣለና፣ ካብ 9:30 ዝጅምር ማለት እዩ። እግዚኣብሔር ዝተመስገነ ይኹን። እቲ ዝኸኣለ ሰብ ኣንጊሁ መጺኡ፣ ኣብዚ ኣብቲ ናይ ንግሆ ዘሎ ናይ ጸሎት ግዜ ክሳተፍ፣ ነተባብዕ። እግዚኣብሔር ዝተመስገነ ይኹን። ካልእ እውን ኤቭሪ ፍራይደይ ድማ ኩሉም ኣብ ሰሙን፣ ዓርቢ ዓርቢ ድማ ናይ ጸሎትን ናይ ቃል ኣምላኽን ግዜ ኣብዚ ኣለና። ስለዚ ኣብዚ እውን እቲ ዝኸኣለ ሰብ መጺኡ ኣብዚ ክጽሊ፣ ቃል ኣምላኽ ክመሃር፣ ክምህር ድማ፣ ነዘኻኽር። ኣብ በብኸባቢኡ ድማ፣ ኣብ ብኸባቢኡ ብምዕራብ ኮነ ብምብራቕ፣ ናይ ሆም ሴል ኣገልግሎት እውን ኣሎ ማለት እዩ። ስለዚ ኣብቲ ዝቐርበኩም ከባቢ ሓቲትኩም፣ ምናልባት ንዓና እውን ክትሓቱና ይከኣል እዩ። ኣብቲ ሆም ሴል ፓርቲሲፔት ዘይትገብሩ ሰባት እንድሕር ኣለኹም ኮንኩም፣ ኣብዚ ንቤተ ክርስቲያን መጺኦም ክትሓቱ ትኽእሉ ኢኹም። ኣብቲ ዝቐርበኩም፣ ሆም ሴል ድማ ንሕና ክንሕብረኩም ንኽእል ኢና ማለት እዩ። ስለዚ ንሱ እውን እቲ ናይ ሆም ሴል ኣገልግሎት ድማ፣ ከም ብንጡፍ ክኸይድ እዩ ዝግባእ። እቲ ዝዓበየ፣ መንፈሳዊ ህይወትና ንህነጸሉ ነጻነት ረኺብና ድማ፣ ዘለና ክነካፍልን ክንሰምዕን እንኽእለሉ ጽቡቕ መድረኽ ስለ ዝኾነ ሰብ ኣብ ሆም ሴል ከም ዝዓቢ ኢና ንፈልጥ። ስለዚ ኣብኡ ክትሳተፉ ኸዓ ነተሓሳስብ ማለት እዩ። ኣምላኽ ዝተመስገነ ይኹን። ኔክስት ሰሙን እንታይ ኣለና? 27፣ ሶሪ። ኔክስት ሰሙን ኢለ 27 እያ። ካብ 27 ክሳብ 29 እያ። ምናልባት ኣነስ ቁሩብ ተኣሽሙ ክገብረኩም እንደ ሓሲበ። ግን እታ መዓልቲ ስሒተ እያ። ኤኒወይስ፣ መቸም እታ ኔክስት እያ እዛ ትመጽእ ዘላ ሰሙን ኣይኮነትን። ስለዚ ኣብኡ ዓብዪ ኮንፈረንስ ኣለና ማለት እዩ። ክነወዓዋዓ ኢና ንዛረብ ዘለና ማለት እዩ። ኣብ ዝሓለፈ ግዜ ቁሩብ ኣብቲ ናይ መንእሰያት ኣሕዋትና ዝገበርዎ ኮንሰርት ኣብቲ ምውዕዋዕ ቁሩብ ከም ተኣሽሙ ስለ ዝገበርናዮ እቲ ኣጸቢቕካ ክተወዓውዖ። ምኽንያቱ ከምዚ ኮንፈረንስ ብፍላይ ክተዳሉ ከለኻስ ነዚ ንዓና ጥራሕ ዘይኮነስ ንኻልእ ኣሕዋት እውን ካብ ካልኦት ቤተክርስትያን፣ ካብ ካልኦት ሕብረት ኣብ ገዛ ዝውዕል ዝኾነ መጺኡ ናብዚ ፓርቲሲፔት ክገብር መታን ከተተባብዕ ትገብሮ ስለ ዝኾነ ኣምላኽ ዝተመስገነ ይኹን። ስለዚ ኣብታ ኔክስት ካብ ዕለት 27 ክሳብ ዕለት 29 ናይ ሰለስተ መዓልቲ ናይ ኮንፈረንስ ግዜ ኣለና። ስለዚ ብደቂ ኣንስትዮ ዝተዳለወ እታ ተገልግለና እውን ጓል ኣንስተይቲ እያ። ስለዚ ብብዙሕ ጸጋ ማለት እዩ። ክተገልግለና ኣምላኽ ዝተመስገነ ይኹን። ስለዚ እቲ እግዚኣብሔር ዝሃባ ጸጋ ክተማቕለና፣ ንሕና እውን ናቱ ተማቐልቲ ክንከውን፣ ህዝብና እውን በቲ ኣገልግሎታ መታን ክዓግብ፣ እግዚኣብሔር ክዛረበና፣ መኣዝን ከትሕዘና፣ ዝሓመመ ክፍወስ፣ እግዚኣብሔር ብዝተፈላለየ ጸጋ ስለ ዝግለጽ፣ ስለዚ በቲ ጸጋ ናታ ድማ ተማቐልቲ መታን ክንከውን ብዝተኻእለና መጠን እንዳጸለና ንኻልኦት ከዓ፣ ብምንጋር፣ ክንጽበ ኣብዚ ክነተሓሳስብ ንደሊ ማለት እዩ። ኣምላኽ ዝተመስገነ ይኹን። ካብዚ ብምቕጻል ምውፋይ ቆልዓ ናይ ሓውና ይብራህን ናይ ራሄልን ኣለና። ስለዚ፣ ፓስተር። ከመይ ውዒልኩም? ከመይ ቀኒኹም? ኣብዚ ጎነይ ኮይኖም ኢድካ ኣውፅእ እስኻ እውን ጋይሽ ገለ ክበሃል ከሎ ከምኡ ክብሉኒ ጸኒሖም እሞ ደሓን ብኣካል ክወፅእ እየ ኣብዚ ኣብ ቅድሚኦም። ኣምላኽ ዝተመስገነ ይኹን። ገለ ነገር ደረሲዕና ኣለና ሎሚ? እወ፣ ብርሃም ትማሊ ፋዘርስ ደይ ወርቂ ስለ ዘብዓለትሉ ወዲኤ ኢሉ ደምዲምዎ እዩ። ስለዚ ሃፒ ፋዘርስ ደይ። ሎሚ ቡንን ሻህን ሕምባሻን ቀዳሞት ተሰሪዕኩም ክትወስዱ ኢኹም። ኣሓትና ተዳልየን ኣለዋ። ስለዚ ብፍሕሽው ገጽ ተዳልዩልኩም ዘሎ ክትካፈሉ ኢኹም። ኣምላኽ ዝተመስገነ ይኹን። ኣብ ኣውሮጳን ኣብ ካልእ ቦታን ቀንየ፣ ብፍላይ እቲ ኣብ ጀርመንን ኣብ ስዊዘርላንድን ዝቐነኽዎ ብጣዕሚ ጽቡቕ ግዜ ነይሩ። ካብ 63 ሃገራት ተወከልቲ ነይሮም። ብዙሕ ዝዓይነቱ ምስክርነት ትሰምዕ። ገለ ብጣዕሚ ጽንኩር ብዝኾነ ስደት ዝሓልፉ ኣለዉ። ገለ ኸዓ እግዚኣብሔር ጸጋ ኣብዚሕሎም ከኣ ብወንጌል ከኣ ዝወርሱ ኣለዉ። ገለ ኸዓ ስለምንታይ ንሙስሊምሲ ስለምንታይ ትምስክሩ ኢሎም ከኣ ኣመንቲ ኮይኖም ካብቲ ፍቓድ ኣምላኽ ንላዕሊ እቲ ናይ ሰብ ነገር ወይ እቲ ሰብኣውነት ዝበሃል ድዩ የለን። ናይ ሰብ ዶብ ክሕሎ ኣለዎ። ሰብ ዝደለዮ ክኣምን ኣለዎ። ብኻልእ ኣዘራርባ ወንጌል ደው ዘበሉ ኸዓ ኣመንቲ ኸዓ ርእየ። ከቢድ እዩ። ቀደም ቅድሚ 100 ዓመት ኣውሮጳን ኣሜሪካን እቲ ዝዓበየ ናይ ክርስትና ወንጌል ድዩ ብዝሒ ኣመንቲ ድዩ ዝነበሮ ኮይኑ፣ ሕጂ ግና ሽዑ 18 ፐርሰንት ዝነበረ ናይ ደቡብ፣ ናይ ኣፍሪቃን ናይ ላቲን ኣሜሪካን፣ ሕጂ ከባቢ 70 ፐርሰንት ኣማኒ ኣብ ደቡብ ከም ዘሎ ኸዓ ካብቲ ጸብጻብ ክሰምዕ ክኢለ ወይ ክዕዘብ ክኢለ። የሕዝነካ፣ ብፍላይ በዓል ኣውሮጳ 96 ሚእታዊት ወንጌል ዘድልዮ ኮይኑ ኣሎ። ቅድሚ 100 ዓመት ወንጌላውያን ወይ እውን ቅድሚኡ ወንጌል ናብ ዝተፈላለያ ሃገራት ዝሰዱ ብዙሕ ዋጋ ዝኸፈሉ እዮም ነይሮም። ስለዚ እዛ ሓወና ጸጊት ክብላ ዝጸንሐ፣ ነቲ ዘለካ ኣጽኒዕካ ሒዝካ ንእግዚኣብሔር ብምስዓብን ንእኡ ብምእዛዝን ሕድርኻ ብምፍጻምን እንተዘይኮይኑ፣ እቲ ንዕኦም ዝገጠመ ዕጫ ንኣና እውን ክገጥመና ክእል እዩ። ስለዚ ሰብ ተራ ኣለዎ፣ እግዚኣብሔር ከኣ ድሉው ዝኾነ መንፈስን ጸጋን ከኣ ኣለዎ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ረዲእና፣ ከምዚ ኢልና መንእሰያት ኣብ መንጎና፣ ደቅና ኣብ መንጎና ኮይንና ንኣምላኽ ከነምልኽ ሓለፋ ዕጫ፣ ሓለፋ ጸጋ ከም ዝዓዘዘልና ተረዲእና፣ ነዚ ዘለና ኣጽኒዕና ክንሕዝ እግዚኣብሔር ይደግፈና። ጎይታ የሱስ ይባርኩም። ሕጂ ናብ ይብራህን ናብ ራሄልን ክንከይድ ኢና። ይብራህ፣ ራሄል፣ ናብዚ ክትመጹ ኢኹም። ኣበይ ኣለኹም? እግዚኣብሔር ከኣ ብውላድ፣ ብተፈጥራዊ ነገር ከኣ ይባርኸናን የብዝሓናን ኣሎ። ክብሪ ንስሙ ይኹን። ኣምላኽ ዝተመስገነ ይኹን። እስኪ ካብ ክፍሊ መጽሓፍ ቅዱስ ከምቲ ኩሉ ሳዕ ነንብቦ ከንብብ እየ እሞ፣ እቲ ንገብሮስ ንምንታይ ከም ንገብሮ፣ እቲ ንገብሮስ እንታይ መሰረት ጌርና ከም ንገብሮ ንምርኣይ እዩ። መሰረትና ኩሉ ሳዕ ናይ እምነትናን ናይ ንገብሮ ስርዓትን መሰረትና ቃል ኣምላኽ እዩ። ክብሪ ንኣምላኽ ይኹን። ኣብ ቀዳማይ መጽሓፍ ሳሙኤል ምዕራፍ 1 ካብ 19 ጀሚረ ከንብብ እየ። ከምዚ ይብል፣ ንጽብሒቱ እንጊሆም ተንሲኦም ድማ ኣብ ቅድሚ እግዚኣብሔር ሰገዱ። ተመሊሶም ከኣ ናብ ቤቶም ኣብ ራማ ኣተዉ። ኤልቃና ድማ ንሰበይቱ ሃና ፈለጣ፣ እግዚኣብሔር እውን ዘከራ። ኮነ ኸኣ መዓልታት ምስ ሓለፋ፣ ሃና ጠነሰት፣ ወዲ ድማ ወለደት። ንሳ ኸኣ ካብ እግዚኣብሔር ለሚነዮ እየ እሞ ኢላ ስሙ ሳሙኤል ኣውጽኣትሉ። እቲ ሰብኣይ ኤልቃና ድማ ምስ ብዘላ ቤቱ ናይ ዓመት መስዋእቲ ሕሩድን መብጽዕኡን ንእግዚኣብሔር ክስውእ ደየበ። ሃና ግና ንሰብኣያ፣ ኣነስ እዚ ህፃን እዚ ጡብ ክሳዕ ዝሓድግ ኣይድይብን እየ፣ ሽዑ ኣብ ቅድሚ እግዚኣብሔር ክረአ ከብጽሖ እየ፣ ንሓዋሩ ኸኣ ኣብኡ ክነብር እዩ በለቶ። ኤልቃና ሰብኣያ ድማ፣ ጽቡቕ መሲሉ እተራእየኪ ግበሪ፣ ጡብ ክሳዕ እተሕድግዮ ጽንሒ፣ ሓንትስ እግዚኣብሔር ደኣ ዘረብኡ ይፈጽሞ በላ። እታ ሰበይቲ ኸኣ ተረፈት፣ ነቲ ወዲ ጡብ ክሳዕ እተሕድጎ ድማ ተጥብዎ ነበረት። ምስ ኣሕደገቶ ኸኣ ሰለስተ ዝራብዕን ሓደ ኤፋ ሓርጭን ሓደ ሓርቢ ወይንን ተማሊኣ ወዳ ሒዛ ደየበት። ኣብ ሺሎ ናብ ቤት እግዚኣብሔር ድማ ኣእተወቶ። እቲ ቈልዓ ኸኣ ገና ንእሽቶ ነበረ። እቲ ዝራብዕ ሓሪዶም ድማ ነቲ ቈልዓ ናብ ኤሊ ኣምጽእዎ። ንሳ ኸኣ፣ "ጐይታይ፣ ስምዓኒ፣ ነፍስኻ ህያው ትኹን ጐይታይ። እታ ኣብ ጥቓኻ ደው ኢለ ንእግዚኣብሔር እትልምን ዝነበረት ሰበይቲ ኣነ እየ። ብዛዕባ እዚ ቈልዓ እዚ እየ ዝለመንኩ፣ እግዚኣብሔር ከኣ እቲ ዝለመንክዎ ልማኖይ ሂቡኒ። ስለዚ ኣነ ድማ ንእግዚኣብሔር እህቦ ኣለኹ፣ ምሉእ ዕድሚኡ ንእግዚኣብሔር ተዋሂቡ እዩ" በለት። ኣብኡ ኸኣ ንእግዚኣብሔር ሰገዱ። ከምቲ ዝኣወጀቶ፣ ከምቲ ዝበለቶ፣ ሳሙኤል ዘመኑ ኩሉ ንእግዚኣብሔር እተወፈየ፣ ዘመኑ ኩሉ ፍቓድ እግዚኣብሔር ዘገልገለ፣ ቃሉ ኣብ ምድሪ ዘይወድቕ፣ ከምዚ ሕፍቲ ዘይብሉ ኣገልግሎት ዘገልገለ ኣገልጋሊ ነይሩ። ስለዚ ሲ፣ ክትውፊ ከለኻ ነቲ ዝወፈኻዮን ነቲ ብእምነት፣ ንእግዚኣብሔር ቀኒእካ ትዛረቦን ዘጽንዕ እግዚኣብሔር ባዕሉ እዩ። ክብሪ ንስሙ ይኹን። ሕጂ ኸኣ እዞም ስድራ ነቲ ዝሃቦም ኣምላኽ ክውፍይዎ ኣብ ቅድሜና ኣለዉ። ክንጽልየሉ ኢና። ቅድም ግን ናይ ወለዲ ተራ ኣሎ፣ ናይ እግዚኣብሔር ተራ ኸኣ ኣሎ። እሶም ሒዞሞ መጺኦም ኣሎ፣ ኣምላኽ እሙን እዩ። ንሳቶም ከኣ ክገብርዎ ዝግባእ ነገር ከኣ ገለ ሕጽር ኣቢለ ክዛረብ እየ እሞ ድሕሪኡ ናብ ጸሎት ክንሰግር ኢና። ኣምላኽ ዝተመስገነ ይኹን። ህፃን ያዲኤል ካብ ጎይታ ዝተዋህበኩም ህያብ ምዃኑ ዶ ትኣምኑ? እግዚኣብሔር ይባርኽኩም። ነዚ ካብ ጎይታ ዝተዋህበኩም ህፃን ብስጋውን ብመንፈሳውን ብዘድሊ ኩሉ ተኸናኺንኩም ከተዕብይዎ ዶ ቃል ትኣትዉ? እግዚኣብሔር ይመስገን፣ ኣነ ሰምዖም ኣለኹ። ንውላድኩም ብፍርሃት እግዚኣብሔር ኣርኣያ እናኾንኩም ዓብዩ ንጎይታ ኢየሱስ ክርስቶስ ከም ግሊ መድሓኒኡ ስጋዕ ዝቕበል ብቓል ኣምላኽን ብፍርሃት እግዚኣብሔርን ኮስኪስኩም ከተዕብይዎ ዶ ቃል ትኣትዉ? እግዚኣብሔር ይባርኽኩም። ኣምላኽ ዝተመስገነ ይኹን። ክንጽሊ ኢና። ነዚ ዝኣተውዎ ቃል ዝፍጽሙሉ ጸጋ እግዚኣብሔር ክህቦም፣ ነዚ ህፃን እዚ ኸዓ ንእግዚኣብሔር ከነማዕቅቦ ኢና። ኣምላኽ ዝተመስገነ ይኹን። እግዚኣብሔር ዝሕልዎ፣ ዝመርሖ፣ ዝከናኸኖ ብቁመትን ብዕድመን እናወሰኸ ክኸይድ ከሎ ኸዓ ኣብኡ ፍርሃት እግዚኣብሔር፣ ኣብኡ ጥበብ እግዚኣብሔር፣ ኣብኡ ህላውነት እግዚኣብሔር ክግለጽ። ሃሌሉያ። እስኪ ቀኒእና ነዚ ህፃን እዚ ንጸልየሉ። ኣምላኽ ከዓ እሙን እዩ። ናይዚ ጉባኤ እዚ ጸሎት ሰሚዑ እግዚኣብሔር ክምልሽ እዩ። ኣምላኽ ዝተመስገነ ይኹን። ድሕሪ ገለ ዓመታት በቃ ኩነታቱ ርኢና፣ ቧ፣ እዚ ጸሊናሉ፣ እግዚኣብሔር ከዓ ሰሚዕና፣ እነሀለ ብሩኽ ውላድ ክንብል ምእንቲ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ኣብ ሰማይ ንስኻ በይንኻ ኣምላኽ፣ ኣብ ምድሪ እውን ንስኻ በይንኻ ኣምላኽ ኢኻ። ሰማይን ምድርን እትመልእ፣ ኩሉ ትርኢ፣ ኩሉ ትፈልጥ፣ ኩሉ ትኽእል፣ ዝሕባኣካን ዝኽወለካን ዘይብልካ ሓያል ከኣል ኩሉ ኣምላኽ ኢኻ እሞ ክብሪ፣ ምስጋና፣ ውዳሴ ንህበካ ኣለና። ሎሚ ኸዓ ብምኽንያት ያዲኤል እግዚኣብሔር ነዚ ቤተሰብ እዚ ብዝገበርካሉ ደግነት ሽምካ ንጽዋዕ ኣለና። ስሊኡ ስለዚ ህፃን እዚ ነመስግነካ ኣለና። እዚ ህፃን እዚ ብምሃብ እግዚኣብሔር ነዚ ቤተሰብ እዚ ከዓ ሓጎስ ስለ ዝወሰኽካ፣ እግዚኣብሔር ኣምላኽ ግብርኻ ክርእዩ ስለ ዝረዳእካ ክብሪ ንህበካ ኣለና። ጎይታይን ኣምላኸይን፣ በዛ ሰዓት እዚኣ ኸዓ እንሆ ፈትዮም ኣብ ቅድሚኻ ነዚ ህፃን እዚ ክውፍይዎ መጺኦም ኣለዉ እሞ፣ ጎይታይን ኣምላኸይን፣ ንሕና ኸዓ ከም ማሕበር ነዚ ህፃን እዚ ተቐቢልና ንዓኻ ነምዓቅቦ ኣለና። ዘመኑ ኩሉ ኣብ ትሕቲ ክናፍካ ክስውሮ፣ ብዕሪትን ቅንዕትን መገዲ ክትመርሖ፣ እግዚኣብሔር ከም መጠን ሕያውነትካ ዕድመ ቁመት ብዝወስኸ መጠን ናትካ ጸጋ፣ ናትካ መንፈስ፣ ናትካ ፍርሓት፣ ናትካ ጽድቂ እግዚኣብሔር ኣምላኽ ንዓኻ ዝደሊ ልቢ ኣብዚ ህፃን እዚ ክዓስል ንጽሊ ኣለና። እግዚኣብሔር ኣብዚ ዓለም ካብ ዘሎ ክፉእ ዘርኢ ንስኻ ዋልታ ኮይንካ ክትክልሎ፣ ካብ ክፉእ ክትስውሮ፣ ልቡ ኾነ እምርኡ ንናትካ ነገር ክትከፍቶ፣ እግዚኣብሔር ኣምላኽ ፍጹም ዝኾነ ጽምኣት ጽድቂ ኣብ ውሽጡ፣ ፍጹም ዝኾነ ፍርሓትካ ኣብ ውሽጡ ብመንፈስካ ብቓልካ ክትተክል፣ ኩሉ ሳዕ ንቓልካ ዝጸምእ ክኸውን እግዚኣብሔር፣ ኩሉ ሳዕ ፍርሓትካ ክህልዎ፣ ንወለዱ ዝሰምዕ፣ ዝእዘዝ፣ ዘኽብር፣ እግዚኣብሔር ኣምላኽ ንኣኻ ኸዓ ዝፈርሕ፣ ንቤተ ክርስቲያን ከዓ ንበረኸት ክኸውን፣ ነዚ ህፃን እዚ ገና ምንም ከይረኣና ኣባኻ ግን ተኣሚንና እግዚኣብሔር እንሆ ሰናይ ንእውጀሉ ኣለና። እግዚኣብሔር ኣምላኽ ብሓቂ ነዛ ምድሪ ንበረኸት ይኹን፣ ነዛ ምድሪ ጨው ብርሃን ይኹን። እግዚኣብሔር ኣምላኽ ነዚ ወለዶ እዚ ዝበጽሕ ይኹን። ኢየሱስ ክርስቶስ ጎይታ ክሳዕ ትመጽእ ነዚ ህፃን እዚ ከዓ ብኩሉ ንስኻ ክትጥንቀቐሉ ንኣኻ ሓሊፍና ንህብ ኣለና። ወለዲ ከዓ እግዚኣብሔር ኣምላኽ እቲ ዝግባእ ከም ወለዲ መጠን ብፍርሃትካ ኮስኪሶም ከዕብይዎ፣ ከም ሕድሪ መጠን እግዚኣብሔር ኣምላኽ ኣብ ልዕሊኡ ከይተጎይተቱ ብምክንኻን ከዕብይዎ ንስኻ ክትረድኦም ምስትውዓል ክትቦም ንጽሊ ኣለና። እግዚኣብሔር ስለ ዝሰማዕካና ኩሉ ሳዕ ካብቲ ንሕና እንልምኖን እንሓስቦን እምብዛ ዓዚዝካ ስለ ትገብር ክብሪ ንህበካ ኣለና። ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። ኣብኣ ከለና ክንውድእ ኢና። እግዚኣብሔር ዝተመስገነ ይኹን። ኩላና እንተስእ እሞ፣ ኩላና እንተስእ። ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ። መሰረታዊ ዝኾነ ትምህርቲ ቃል ክንምሃር ጸኒሕና። ኣምላኽ ዝተመስገነ ይኹን። ፈጺምካ ንጎይታ ብምስዓብ፣ ንፍቓዱ ብምስዓብ ዝርከብ ዓስቢ፣ ዝርከብ ርስቲ። ሃሌሉያ፣ ሃሌሉያ። እስኪ ንመጀመርያ ግዜ ዝመጸ፣ ምናልባት ነዚ ጎይታ እዚ ኣነ ፈጺመ ጨኪነ ክስዕቦ እደሊ ኣለኹ፣ ንክርስቶስ ክፈልጦ ይደሊ ኣለኹ፣ ንክርስቶስ ብምቕባል ንኣምላኽ ክስዕብ ይደሊ ኣለኹ ዝብል ኣብ መንጎና ወይ ሓው ወይ ሓብቲ እንተልዩ፣ ብትሕትና ዕድመኩም ኣለኹ። እታ ቅብልቲ ግዜ ሕጂ እያ፣ እታ መዓልቲ ምድሓን ከዓ ሕጂ እያ ስለ ዝብል ቃል ኣምላኽ። ሃሌሉያ። ነዚ ጎይታ እዚ ክቕበል ዝደሊ እንተሎ ምልክት ይሃበኒ። ክንጽልየሉ ጥራይ፣ ጽልየሉ ጥራይ። ነዚ ጎይታ እዚ ክስዕቦ ይደልየ፣ ነዚ ጎይታ እዚ ክቕበሎ ይደልየ። ክሳብ ሕጂ ኣይወሰንኩን፣ ክሳብ ሕጂ ስቕ ኢለ ዝመላለስ ዘለኹ፣ ኪዳን ክኣቱ ምስኡ እደሊ ኣለኹ ዝብል እንተሎ ናይ ብሓቂ ምልክት ይሃበኒ። ክንጽልየሉ። ሃሌሉያ። እቲ ብቅድሚ ሰብ ዝእመነኒ ይብል እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ብሰላም ኪዱ። ሻሎም ሻሎም። መንእሰያት፣ ገለ ንብረት ስለ ዘሎሲ፣ ዝወፅእ ንብረት ስለ ዘሎ ክንሕግዙና ብሎሞ። መንእሰያት ንሓድሕድና ንተሓጋገዝ። ቤትን ኣብ ደገን ብኹሉ ዝተሓለለ። ብርክብ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሙ ይለግስ ከም ግመ ተበቲኑ።